ዘይትምርምርዋ? ስለምንታይ ከ ባዕልኻትኩም ሓቂ ዘይትፈርዱ?" በሎም። ኢየሱስ ክርስቶስ ኣብዚ እንታይ ዝዛረብ ዘሎ? ደበና ካብ ምዕራብ ክደብን ከሎ ወይ ከዓ ደበና ክገብር ከሎ ሲ ዝናብ እንታይ ክገብር እዩ ትብሉ? ዝናብ ክዘንብ እዩ ትብሉ። ንፋስ ደቡብ ክነፍስ ከሎ ድማ እንታይ ክኸውን እዩ ትብሉ? ሃሩር ክኸውን እዩ ትብሉ ኢልዎም። ኣቱም ገጽ ሰማይን ምድርን እትምርምሩ፣ ነዛ ዘበን እዚኣ ዶ እንታይ ትገብሩዋ ዲኹም? ኣይትምርምርዋን ኢኹም ይብል ኣሎ። ጎይታ የሱስ ክርስቶስ እዩ እዚ ምህሮ እዚ እንታይ ዝገብሮ ዘሎ? ዝምህሮ ዘሎ። ስለዚ ነቲ ዘበን እቲ፣ ሰማይን ምድርን ይምርምሩ እዮም፣ ወቕቲ ይምርምሩ እዮም፣ ግዜ ይምርምሩ እዮም። ስለዚ ነቲ ግዜ ግን እንታይ ብሎም ኣሎ? ኣቱም ገጽ ሰማይ፣ ሰማይ እንታይ ክገብሩ ይኽእሉ እዮም? ማለት እንታይ ኢና ንብሎ፣ እዚ ናይ ዝናብ ክዘንብ እዩ ዝብሉ እንታይ እዮም ዝበሃሉ እዞም ዝሕብሩ? ሜትሮሎጂ። ስለዚ ሓድሽ ነገር ኣይኮነን ማለት እዩ። ሓድሽ ነገር ኣይነበረን፣ መሳርሒ ኣይነበረን። ግን እንታይ ይገብሩ ነይሮም? ልክዕ በቲ ንሳቶም ዝመዝኑሉ ምምዘንስ እንታይ ነይርዎም እዩ? ደበና ከምዚ ተረኣኹም ብደቡብ ወይ ከዓ ብክሳይ ተመፀሲ እንታይ ክትገብር እዩ ትብሉ? ዝናብ ክዘንብ እዩ እትብሉ። ብደቡብ ንፋስ ተመፀ ድማ እንታይ ክኸውን እዩ? ሃሩር ክኸውን እዩ ትብሉ። ስለዚ ከምኡ ድማ ይኸውን ይብሎም ኣሎ። ከምኡ ድማ እንታይ ይገብር? እስኪ ይኸውን በሉ። ይኸውን ትብሉ ኣለዎም። ግና ኸ ኣቱም ሰማይን ምድርን፣ ገጽ ሰማይን ምድርን እትምርምሩ ሲ ነዛ ዘበን እዚኣ ሲ ኣይትምርምርዋን ዲኹም ይብሎም ኣሎ። ስለምንታይ ሓደ ናይ ኣምላኽ ሰብ ወይ ከዓ ጽሑፋት ዝፈልጡ ንመን እዩ ከምኡ ዘሎ ተይልና፣ ነቶም ሕግን መጽሓፍትን እንታይ ዝገብሩ? ዝፈልጡ። ፈሪሳውያን እንታይ ዝብሎም ዘሎ? ነዛ ዘበን እዚኣ ሲ ኣይትምርምርዋን ዲኹም? ስለምንታይ ሓደ ናይ ኣምላኽ ሰብ ወይ ከዓ ሓደ ናይ ብመንፈስ እግዚኣብሔር ዝምራሕ ሰብ እንታይ ክገብር ይኽእል እዩ? ዘመን ክምርምር ስለ ዝኽእል እዩ። ኢየሱስ ክርስቶስ ከዓ ብዛዕባ ዘመን እዚ ሲ ኣይትምርምርዋን ዲኹም? ስለምንታይ ከምኡ ኢልዎም እንተኢልናስ፣ ኣየ ኢየሩሳሌም፣ ከምቲ ደርሆ ንጫቑታ እትሓቁፍ፣ ክንደይ ግዜ ንዓኻ ክገብረኪ ዘይደለኹ፣ ክሓቁፈኪ ዘይደለኹ። ሕጂ ግና ካባኺ እንታይ ገይሩ ኣሎ ኢልዋ? ተሰዊሩ። እስኪ ተሰዊሩ ኣሎ በሉ። ስለምንታይ? ነቲ ዘበን ክምርምርዎ ስለ ዘይከኣሉ፣ ነቲ ግዜ ክምርምርዎ ስለ ዘይከኣሉ፣ ንየሱስ ክርስቶስ ክፈልጥዎ ስለ ዘይከኣሉ፣ ናይ ምድሓን ግዜኦም ስለ ዘይፈለጡ፣ እቲ ምድሓን እንታይ ኮይኖም ኣሎ? መንግስቲ ኣምላኽ ኣብ ማእኸልኩም ኣላ እዩ። መንግስቲ ኣምላኽ ኣበይ ኣላ ምስ በሉ እንታይ ኢልዎም? ኣብ ማእኸልኩም ኣላ። ነታ መንግስቲ ግን እንታይ ገበርዋ ነይሮም? ኣይፈለጥዋን ነይሮም። ምኽንያቱ መንግስቲ ኣምላኽ ብሓይሊ እንታይ ትገብር ኣላ ኢሉ? እስኪ ትደፍእ ኣላ በሉ። መንግስቲ ኣምላኽ ሲ ብሓይሊ ትደፍእ ኣላ። መንግስቲ ኣምላኽ ሲ ትዓዪ ኣላ፣ ግብርታታ ትገብር ኣላ። ንስኻትኩም ግና ነቲ ዘመን፣ ነቲ ናይ ምድሓን ዘመን እንታይ ገበርኩሞን ኣለኹም? ኣይፈለጥኩሞን ኣለኹም። ስለምንታይ? ብኣእዛኖም እንታይ ኢልዎም ኣሎ? ብኣእዛኖም ካይሰምዑ፣ ብዒንቶም ድማ ካይርእዩ ሲ፣ ኣዒንቶም እንታይ ገበሩ ይብል? ኣእዛኖም እንታይ ገበሩ? ኣጽመሙ። ኣዒንቶም ድማ እንታይ ገበሩ? ኣዕወሩ። እዚ ህዝቢ እዚ ብልቡ ድማ እንታይ ኣይገብር? ካየስተውዕል፣ ናባይ ካይምለስ ድማ ሲ፣ የዒንቲ ልቦም እንታይ ከም ዝገበሩ? ከም ዘጸልመቱ ይዛረበና። ስለዚ ዘበን ክንፈልጥ ይግብኣና እዩ። ግዜ ክንፈልጥ ይግብኣና እዩ። ሎሚ ንሪኦ እንታይ ማለት እዩ? ሓደ ክርስትያን እንታይ ክፈልጥ ኣለዎ? ኣበየናይ ዘበን ከም ዘሎን ኣበየናይ ትውልዲ ከም ዘሎን ክንፈልጥ ይግብኣና እዩ። ክልተ ነገር ይዛረብ ዘሎ። ሓደ ዘበን ክንፈልጥ ይግብኣና እዩ። ካልኣይ ድማ ኣበየናይ ወለዶ፣ ኣበየናይ ትውልዲ ከም ዘለና ድማ እንታይ ክንገብር ይግብኣና እዩ? ክንፈልጥ ይግብኣና እዩ። ዘበን ምፍላጥ ናትና እዩ። ዘበን ምፍላጥ እንታይ እዩ? ናትና ግዜ እዩ፣ ናትና እዩ። ኢየሱስ ክርስቶስ ኣብ ምዕራፍ 2 እንታይ ኢልዋ ኣሎ? ንማርያም እንታይ ኢልዋ ኣሎ? ወደይ፣ እቲ ወይኒ እኮ እንታይ ገይሩ ምስ በልዎም ሲ፣ ተወዲኡ ምስ በላስ፣ እባ፣ ነቶም ኣሕዋቱ እንታይ ኢልዎም ሲ፣ ግዜ ገና እንታይ ገበረን ኢልዎም ኣሎ? እስኪ ግዜ ገና ኣይበጽሐን በሉ። እንታይ ኢልዎም? ግዜ ገና ኣይበጽሐን። ግዜ ገና እንታይ ገበረን? ኣይበጽሐን። ስለምንታይ? ኢየሱስ ክርስቶስ ናብ ኣገልግሎት ኣብቲ ሰዓት እንታይ ገበረን ነይሩ? ኣገልግሎት ኣይጀመረን ነይሩ ማለት እዩ። ኣገልግሎት ኣይወፀን ነይሩ ማለት እዩ። ግን ማርያም እንታይ ኢላቶ? ወደይ ወይኒ እኮ ወዲኦም ሶላስ፣ ኣቲ ሰበይቲ ግዜ እኮ ገና ኣይበጽሐን። ስለዚ ግዜኡ ይፈልጥ እዩ፣ ኣበየናይ ግዜ ከገልግል ከም ዘለዎ፣ ኣበየናይ ግዜ ክጅምር ከም ዘለዎ። ስለዚ ብግዜ እዩ መጺኡ። እስኪ የሱስ ብግዜ እዩ በሉ። እታ ዝጅምረላ ኣገልግሎት ኣይገብራ ነሩ፣ ይፈልጣ ነሩ። ኣገልግሎት ዝጅምረላ ግዜ ይፈልጥ ነሩ። ዝስቀለላ ግዜ ድማ እንታይ ይገብር ነሩ? ይፈልጥ ነሩ። ዝዓርገላ ግዜ ድማ እንታይ ይገብር ነሩ? ይፈልጥ ነሩ። ስለዚ ዝምለሰላ ግዜ ድማ እንታይ ይገብር እዩ? ይፈልጥ እዩ። ስለዚ ግዜኡ እንታይ ይገብር እዩ? ስለዚ ንሕና ድማ እንታይ ክንገብር ይግባና እዩ? ካብ የሱስ ክርስቶስ ክንመሃሮ ዘለና ነገር ናትና ዘበን ግዜ ክንፈልጥ ይግባኣና እዩ ማለት እዩ። እቲ ሕጂ ዘለናዮ ዘበን፣ ኣበየናይ ዘበን ኢና ዘለና? ንኣብነት መጽሓፍ ቅዱስ ኤርምያስ ትንቢት ምዕራፍ 8:7 እስኪ ረኣዩለይ። ኤርምያስ ዘበን ክንፈልጥ ይግባኣና እዩ። ኣሜን ብሩኻት ዘርኢ። እስኪ ዘበን በሉ። ዘበን ምፍላጥ ናይ መን እዩ? ኢየሱስ እኮ ዝተገረመ ነገር እንታይ ይመስለኩም? ገጽ ሰማይ ትምርምሩ እኮ ኢልዎም። ሰማይስ እንታይ ይገብሩ እዮም? ይምርምሩ እዮም። ጽሑፋት፣ በቲ ጽሑፍ ነቲ ሕጊ መርሚሮም ግን ንየሱስ ክርስቶስ እንታይ ክገብሩ ኣይከኣሉን? ኣይፈለጡን። ምኽንያቱ ናይ ምድሓን ግዜ ከም ዝመጽእ፣ ኢየሱስ ናብኣቶም ከም ዝመጽእ፣ ክርስቶስ ናብኣቶም ከም ዝመጽእሲ ይፈልጡ እዮም። ግናኸ እቲ ዘበን እቲ ግን ናይ ምድሓን ዘበን፣ ምኽንያቱ ዘበን ምሕረትኪ ሰኣን ምፍላጥኪ ኢልዋ። እታ ዘበን ምሕረትኪ እንታይ ይብላ ኣሎ? ነየን እዮም ዘይፈለጥዎ? ነቲ ዘበን ምሕረቶም እዮም ዘይፈለጡ። ኣምላኽሲ ከመይ ዝበለ ምሕረት ከም ዝገበረሎም፣ ኣምላኽሲ ከመይ ዝበለ ምብጻሕ ከም ዝገበረሎም። እዚ መን ኢኻ ትብሎ? እዚ ኣብ ሉቃስ ዘሎ ሰብኣይ እዚ ንኸይድ እሞ ነቲ ዘበን ክፈልጦ ከሎ ንሪኦ። ነዚ ሉቃስ ቅድሚ እታ እንታይ ሂቦም ዘርኢ? ስምዖን፣ ብራቫ። ስምዖን ድማ እቲ ሰብኣይ እንታይ ክገብር ከሎ፣ እቲ ንእስራኤል ዝኸውን ምድሓን፣ እቲ ንእስራኤል ዝኸውን ነገር ዘመኑ እንታይ ክገብር ከሎ፣ ናይ ምድሓን ዘበን ነቲ ነገር እቲ ከስተውዕሎ ከሎ፣ እግዚኣብሔር ንእስራኤል ከም ዝበጽሐ፣ ንእስራኤል እግዚኣብሔር ኢዱ ከም ዝዘርግሓላ፣ ነቲ ዘበንን ኢየሱስ መን ምዃኑ፣ ንየሱስ ክርስቶስ ድማ ብመንፈስ ተመሪሑ እንታይ ክገብሮ ከሎ፣ ክፈልጦ ከሎ ንሪኦ ማለት እዩ። ጽሑፍ ስለ ዝፈለጥካ እስኪ በሉ፣ ዘበን ክትፈልጦ ኣይትኽእልን ኢኻ። እንታይ ማለት እዩ? ነቲ ጽሑፍ ግና ብመንፈስ እንተሊኻዮ፣ ነቲ ዘበን እንታይ ክትገብሮ ትኽእል ኢኻ? እቲ መንፈስ ነቲ ጽሑፍ እንታይ ክገብረልካ ይኽእል እዩ? ናይዚ ዘበን ግዜ ሕጂ እዩ ኢሉ ከረድኣካ ይኽእል። ስለምንታይ? ኤርምያስ እንድሕር ደኣ ዳንኤል ርኢኹሞ፣ ዳንኤል እንድሕር ደኣ ርኢኹሞ ሲ፣ እቲ ብዘበን ኤርምያስ እተባህለ ኢሉ፣ ሓቀይ? ብዘበን መን? ን70 ዓመት ምርኮ ባቢሎን ከም ዝኸዱ፣ ኣብ ትሕቲ ባቢሎን ከም ዝጸንሑ፣ ድሕሪ 70 ዓመት ግና እግዚኣብሔር ንእስራኤል ናብ ምድሩ ከም ዝመልሶ፣ ኣነ ዳንኤል ነቲ ጽሑፍ ከንብቦ ምስ ጀመርኩ እንታይ ገይረ ይብል? ነቲ ዘበን ኣስተውዒሉ ንእግዚኣብሔር እንታይ ክገብሮ ከሎ፣ ክጽሊ ከሎ ንሪኦ። ዘበን ነየናይ? ነቲ ጽሑፍ ኣስተውዒሉ፣ ነቲ ጽሑፍ ርእዩሲ እንታይ ክገብር ከሎ፣ ነቲ ዘበን እግዚኣብሔር፣ ቁጽሪ ዘበናት ከም ዝመልአ፣ ቁጽሪ ዘበናት ከም ዝመልአስ ነቲ ጽሑፍ እንታይ ክገብሮ ጀሚሩ? ክግንጽል። ናይ ኤርምያስ ትንቢት፣ ኤርምያስ፣ እግዚኣብሔር ብዘበን ኤርምያስ ዝበሎ ነገር ነቲ ጽሑፍ ክሪኦ ምስ ጀመረስ ነቲ ዘበን እንታይ ክገብሮ ከሎ፣ ከስተውዕሎ ከሎ ንሪኦ። ሽዕኡ ተነሲሑ ንእግዚኣብሔር ገጹ ክምልሰሎም ከም ዘለዎ ይልምን። ንኣብነት እግዚኣብሔር እንድሕር ርኢኹሞ 40 እንታይ ኢልዎ ንኣብርሃምሲ፣ መስዋእቲ ምስ ኣቕረበሉስ፣ ዘርኡ እንታይ ከም ዝኸውን፣ ኣብ ምድሪ ስደት ከም ዝኸይድ፣ ን400 ዓመት ድማ እንታይ ክገብር ከም ዝኽእል፣ ኣብ ትሕቲ ባርነት ከም ዝኸውን፣ እግዚኣብሔር ድማ ብሓያል ቅልጽም ካብ ምድሪ ባርነት ከም ዘውጾም፣ እሳቶም ግና ነቲ 400 ዓመት ዘበን እንታይ ገበርዎን? ስለ ዘይፈለጥዎ፣ ነቲ ዘበን ስለ ዘየስተውዓልዎ፣ 430 ዓመት ኣብ ግብጺ ክገብሩ ከለዉ ንሪኦ። ስለምንታይ ዘበን? ሓደ ዘበን መፍለጢና እንታይ እዩ? እቲ እግዚኣብሔር ዝበለና ነገር ኣስተውዒልና ናብ እግዚኣብሔር ምስ ተመለስና፣ እግዚኣብሔር ኣውጻና፣ ዘመናት ቁጽሪ ምስ ፈለጥናዮ እንታይ ክንገብር ይግባኣና እዩ? ኣእዳውና እንድሕር ኣልዒልና እግዚኣብሔር ኣብቲ ግዜኡ ክረድኣና ይኽእል እዩ። ተዘይኮነ 30 ዓመት ብልዕሊኡ ክውስኹ ከለዉ፣ ኣብ ናይ ዳንኤል ግን እንታይ ንርኢ? እግዚኣብሔር ገጹ ክምልሰሎም ከሎ ንሪኦ ማለት እዩ። ስለዚ ዘበናት ምፍላጥ ማለት እንታይ ማለት እዩ? ኣበየናይ ዘበን ኢኻ ዘለኻ? ኣበየናይ ኩነታት ኢኻ ዘለኻ? ኣበየናይ ዓይነት ትውልዲ ኢኻ ዘለኻ? ሲ ዘበን ክንፈልጥ ኣገዳሲ እዩ ማለት እዩ። እግዚኣብሔር ስሙ ዝተባረኸ ይኹን። ኣሜን። እስኪ መክብብ 9:12። ኣንበልካ? እወ። ሰብ ከኣ ነታ ግዜኡ ኣይፈልጣን እዩ እሞ፣ ከምቶም ኣብ ክፉእ መርበብ እተገፈ ዓሳ፣ ከምተን ብመፈንጠርያ እተፈንጠራ ኣዕዋፍ፣ ከምኡ ኸኣ ደቂ ሰብ ድንገት ምስ ዝወርዶም ብኽፉእ ሰብሲ እንታይ ኢሉ? ሰብሲ እንታይ ኢሉ ኣሎ? ሰብሲ፣ ነታ ግዜኡ ኣይፈልጣን እዩ። ሰብሲ ነታ ግዜኡ እንታይ ይገብራን እዩ? ኣይፈልጣን እዩ እሞ። ኣይፈልጣን። ናይ ኣምላኽ ሰብ እስኪ በሉ። ናይ ኣምላኽ ሰብ። ግዜኡ ይፈልጥ እስኪ በሉ። ግዜኡ ይፈልጥ እዩ። ብዛዕባ እቶም ግዜኦም ዘይፈልጡ ደኣ ይዛረብ ዘሎ እምበር፣ ናይ ኣምላኽ ሰብ ግን ግዜኡ እንታይ ይገብር እዩ? ይፈልጥ እዩ። ይፈልጥ እዩ። መጽሓፍ ቅዱስ ደረጃ ያዕቆብ እንታይ ክገብር ከሎ፣ ኣብ መጨረሻ ንደቁ ክምርቆም ከሎ ንሪኦ። ምኽንያቱ ግዜ ሞተይ በጺሑ እዩ ኢሉ ንደቁ ክምርቆም ከሎ ንሪኦ። ኢሳቅ ኣብ ግዜ ሞቱ እንታይ ክገብር ከሎ፣ ንደቁ ክምርቆም ከሎ ንሪኦ። ዳዊት ንሪኦ፣ ንሰሎሞን ሓደራ ክብሎ ከሎ ንሪኦ። ከምኡ ድማ ጳውሎስ እንታይ ክገብር ከሎ፣ ከምቲ ጎይታ ዝገለጸሉ እንታይ ክገብር ከሎ፣ ከም ዝግዕዝ፣ ጴጥሮስ ድማ ከም ዝግዕዝ፣ ብዙሕ ግዜ እቶም ናይ ኣምላኽ ሰባት እንታይ ይገብሩ እዮም? ኣበየናይ ግዜ፣ ኣበየናይ ሰዓታት፣ ኣበየናይ ግዜ፣ ኣበየናይ ከባቢ እግዚኣብሔር ከም ዘጉዕዞም ይዛረቡ እዮም ማለት እዩ። ስለዚ ግዜ ክንፈልጥ ይግባኣና። እቲ ግዜና ክንፈልጥ ይግባኣና እዩ። ዓያሹ እዮም እንታይ ዝገብሩ? ግዜኦም ዘይፈልጡ። ስለዚ ኩሉ ግዜ ዘመናትን ምምርማር፣ ግዜ ምምርማር እንታይ የድልየና እዩ ማለት እዩ? የድልየና እዩ። ግዜ ክንምርምር እንድሕር ጀሚርና ድማ እንታይ ማለት እዩ? ከመይ ጌርና ንጎይታ ፎሎ ክንገብሮ ከም ዘለና፣ ክንስዕቦ ከም ዘለና እቲ ግዜ ይሕብረና እዩ ማለት እዩ። ንኣብነትሲ ንኤርምያስ፣ ንህዝቅኤል እንታይ ኢልዎ ኣሎ? ኣብቲ ዘበን እቲ ነበረስ ክልእኾ ከሎሲ ኣብ ማእከል፣ ናብቲ ትውልዲ ክልእኾ ከሎስ ኣብ ማእከል እንታይ ኢልዎ ኣሎ? እሾኽ ኢልዎ ኣሎ። ከም እሾኽ ትውለዶ፣ ከም ዕንቅርቢት፣ ከም ኣምዔ ገለመለ ኢልዎ። ግን ናብ ከቢድ ነገር ይልእኾ ከም ዘሎ። በቃ ከም ኣምዔ እኳ እንተኾኑ፣ ከም እሾኽ እኳ እንተኾኑ፣ ከም ዕንቅርቢት እኳ እንተኾኑ ግና ንቓለይ እንታይ ግበሮ ኢልዎ? እስኪ ንቓለይ በሉ። ብልዓዮ። ስለምንታይ? ኣብ ማእከል እቲ እሾኽን ኣብ ማእከል እቲ ኣምዐን ኣብ ማእከል እቲ ዕንቅርቢትን ከንብረካ ዝኽእል፣ ብተኣምራት ከንብረካ ዝኽእል ማለት ነቲ ነገር እቲ ኣምዐሲ ምናልባት ዘይትፈልጦ ትኽእል እዩ። ስለዚ ከቢድ እዩ። ኣምዐ ኣብ ውሽጥኻ እንድሕር ኣትዩስ፣ ኣብ ስጋኻ እንድሕር ኩሉ ነብስኻ እንታይ ገብሮ? ዕንፍር ይገብሮ፣ ዘሳቒ እዩ። ስለዚ ካብቲ ስቓይ ከውጻካ ዝኽእል ግና ንቓለይ እንታይ ግበሮ ኢሉ? ነቲ ጽሑፍ ብልዓዮ ኢሉ። ስለዚ ትውልዲ ክንፈልጥ ይግባኣና እዩ። ኣበየናይ ወለዶ ኢና ዘለና? ኣበየናይ ግዜ ኢና ዘለና? ኣበየናይ ሰዓት ኢና ነገልግል ዘለና? ኣበየናይ ሰዓት ኢና ክንኣቱ ዘለና? ክንፈልጥ ይግባኣና እዩ ማለት እዩ። ስለዚ እታ መወዳእታ ነገር ሰብ እንታይ ይገብርን እዩ? ኣይፈልጥን እዩ። ግዜኡ ሰብስ እንታይ ይገብርን እዩ? ኣይፈልጥን እዩ። ግናኸ እቶም ብመንፈስ ዘለዎ፣ እቶም ምስ ቃል ኣምላኽ ሕብረት ዘለዎም ግን ግዜኦም እንታይ ይገብሩ እዮም? ይፈልጡ እዮም። እስኪ ኤርምያስ ሓንቲ ኢለኩም ነረ፣ ኤርምያስ ድማ ንርኣዮ። ክብሪ ንኣምላኽ ይኹን። ኣሜን። ግዜ ምፍላጥ የድልየና ኣሎ። እስኪ ግዜ በሉ። ግዜ። ንምግልጋል ናይ ኢየሱስ ክርስቶስ ከም ዝበልኩም፣ ኢየሱስ ክርስቶስ ኣበየናይ ሰዓት ከገልግል ከም ዘለዎ እንታይ ይገብር ነሩ? ይፈልጥ ነሩ። ነቶም ኣሕዋት እንታይ ኢልዎም? ግዜ ገና እንታይ ግበረ? ኣይበጽሐን። ንዓኻትኩም ግዜ እያ ኢልዎም። ግዜ ኣይበጽሐን ኢልዎም። ምኽንያቱ ንሱ እንታይ ኮነ? ብናቶም መንገዲ ርእስኻ ዘይትገልጽ ኢሎም። ኖ፣ እስከ ኣነ በሉ። ኣነ። ኣብ ግዜ እስኪ በሉ። ግዜ። ርእሰይ ኣይገልጽን። ርእሰይ ኣይገልጽን። ርእስኻ ግለጽ ኢሎሞ። እሱ ግን መኻሪኡን መራሒኡን እቲ ናቱ ፕላን ዝገበረሉን እቲ እሱ ሒዝዎ ዘሎንስ ብመን እዩ ዝምራሕ? በቲ ኣብኡ ዘሎ መንፈስ ደኣ እምበር በቲ ኣብ ዙርያኡ ዘሎ፣ ኣብ ከባቢኡ ዘሎ ኣይኮነን ዝምራሕ። ኣሕዋቱ ርእሱ ክገልጽ እዩ ዝጽበዩ ነይሮም። ንሱ ድማ ርእሰይ ዝገልጸሉ ሰዓት ኣይኮነን ኢልዎም። ናተይ ግዜ ኣይኮነን፣ ናተይ ታይም ኣይኮነን። ንዓይ ኣጀሚሩ ኣበየናይ ይጅምር? እቲ ዝጅምሮ ጅማረ ድማ ብመን እዩ? እስከ ኣነ በሉ። ብመንፈስ ቅዱስ ጀሚረ እስኪ በሉ። ብመንፈስ ቅዱስ እየ ዝውድእ። ኣሜን። ብሩኻት ዘርኢ፣ ኩሉ ግዜ ናይ ኣምላኽ ሰብ እንታይ እዩ ዝገብር? ብኣምላኽ ጀሚሩ ብኣምላኽ እዩ ዝውድእ እምበር፣ ባዕሉ ጀሚሩ ባዕሉ እንታይ ዝገብር የለን፣ ባዕሉ ዝውድእ የለን። ኩሉ ኣገልግሎትና መታን ክንጽብቕ እንታይ ክንገብር ይግባኣና እዩ? ናትና ቴክ ክንፈልጥ ይግባኣና እዩ። ኣበየናይ ግዜ ክንወጽእ ከም ዘለና ክንፈልጥ ይግባኣና እዩ። ኣበየናይ ሰዓት ክነገልግል ከም ዘለና ክንፈልጥ ይግባኣና እዩ። ክንዝንግዕ የብልናን፣ ክንዝንግዕ የብልናን። ስለዚ ካባና ግዜ ምፍላጥ ናትና ጊደ እዩ። ቀጽለለይ። ኣብ ኤርምያስ ክንደይ ትኸኒ? ኤርምያስ 8:7። ዛራ ካብ ሰማይ ወርሓቱ ይፈልጥ። እስኪ፣ እንታይ? ራዛ ካብ ሰማይ። ራዛስ ክብሉ ካብ ሰማይ፣ ኣብ ሰማይ እንታይ ይገብር? ኣዋርሑ እንታይ ይገብር? ይፈልጥ። እስኪ ይፈልጥ በሉ። ይፈልጥ። ስለዚ፣ ራዛሲ ኣዋርሑ ይፈልጥ እዩ ይብል ኣሎ። ራዛ ኣበየናይ? ንኣብነት ኣብዚ ዓዲ እንድሕር ራዛ ኣልዮም፣ ኣብ ግዜ ቪንተር ኣብዛ ዓዲ እዚኣ ክነብሩ ስለ ዘይክእሉ፣ ኣበየናይ ዋርሕ ናብ ስቨርየ ክመጽእ ከም ዘለዎም፣ ኣበየናይ ዋርሕ ድማ ናብ ኣፍሪቃ ክኸዱ ከም ዘለዎም፣ ናብ እስያ ክኸዱ ከም ዘለዎም፣ ራዛ እንታይ ይገብር እዩ? ኣዋርሑ እንታይ ይገብር እዩ? እስኪ ዋርሑ ይፈልጥ ይበሉ። ኣዋርሑ ይፈልጥ እዩ። ስለምንታይ? ዝነብረሉ ህይወት ከመይ ገይሩ ኣብ ህይወት ይቕጽል? ዘበን ክንፈልጥ ከለና እንታይ ማለት እዩ? ከመይ ጌርና ኣብ ህይወት ኣምላኽ ክንመላለስ ከም ዘለና እቲ ዘበን እንታይ ይገብረና እዩ? ይሕብረና እዩ። ዘበን ይሕብረና እዩ። ስለዚ ነቲ ዘበን ድማ እንታይ የድልየና እዩ ማለት እዩ? ነቲ ዘበን እቲ ክንብድሆ እንድሕር ደኣ ኮይንና እንታይ የድልየና? ናይ ቃል ኣምላኽ ድዩ ዘድልየና? ካብ ሰብ ምፍላይ ድዩ ዘድልየና? ካብ ክፉኣት ሰባት ምፍላይ ድዩ ዘድልየና? ኣበየናይ ቦታ ኢና ክንከይድ ዘለና? ምስኡ ነቲ ግዜ ዝኸውን ነገር እንታይ የድልየና ማለት እዩ? ክንዕቀበሉ ንኽእል ኢና እንታይ ንገብር? እቲ ግዜ መርሚርና ካብ ኮታቲ ክንወጽእ ይግባኣና ማለት እዩ። ስለዚ ራዛ እንታይ ይገብር እዩ? ኣብ ሰማያት ኣዋርሑ እንታይ ይገብር እዩ? እስኪ ይፈልጥ ይበሉ። ይፈልጥ እዩ። ስለምንታይ እዩ ዝፈልጥ? ኣብ ስቨርየ ሲ፣ ንኣብነት ኣብ ስቨርየ እንድሕር ኢልና ወይ ከዓ ኣውሮጳ እንድሕር ኢልና ሲ፣ ብግዜ ቪንተር ጨራሩ እንታይ ክገብሩ ኣይክእሉን እዮም። ነቲ ናይ በረድ ነገር ክጻወርዎ ስለ ዘይክእሉ፣ ንዕኦም ዝኸውን እውን እንታይ የለን? መግቢ ስለ ዘየለ። ስለዚ ኣብቲ በረድ ክነብሩ ዝኽእሉ ኣካል ስለ ዘይብሎም፣ ነቲ በረድ ነቲ ቁሪ ክጻወርዎ ስለ ዘይክእሉ፣ ኣብ ግዜ ቪንተር እንታይ ክገብሩ ኣለዎም? ናብ ካልእ ቦታ ክኸዱ ክግዕዙ ኣለዎም። ኣገይ ስለዚ እንታይ ዘሎ? ራዛሲ ኣብ ሰማያት ዘበኑ ግዚኡ ይፈልጥ እዩ። እስኪ ግዚኡ ይፈልጥ ይበሉ። ሓደ ክርስትያን ድማ ዘበን ግዜን ክፈልጥ ይግብኦ እዩ። ሓደ ዘበን ክፈልጥ ይግብኦ እዩ፣ ካልኣይ ግዜ ድማ ክፈልጥ ይግብኦ እዩ። ቀጽለለይ፣ ቀጽለለይ። ራዛ ኣብ ሰማይ ወርሓቱ ይፈልጥ፣ ኳዃት ለዃኺቶን ዓያን ዝመጻሉ ግዜያት የስተብህላ እየን። እንታይ ይፈልጣ እየን? ግዜ እንታይ ይገብራ እየን? ዕያትን ለዃኺቶን እንታይ ይገብራ እየን? ዝመጻሉ ግዜያት የስተብህላ እየን። ዝመጻሉ ግዜ ድማ እንታይ ይገብራ እየን? እስኪ የስተብህላ እየን ኢሉ። የስተብህላ እየን። ስለዚ መጽሓፍ ቅዱስ እንታይ ኢልና ኣሎ? ግዚኡ እንታይ እዩ? እስኪ ክፉእ ይበሉ። ዘመኑ ክፉእ እዩ እሞ ኢልና ኣሎ። ኣብ ኤፌሶን ምዕራፍ 5 እንታይ ኢልና ኣሎ? ዘመኑ እንታይ እዩ? እስኪ ክፉእ ይበሉ። ዘመኑ ክፉእ እዩ እሞ ኢልና ኣሎ። እስኪ ኣንበለይ ነታ ናይ ኤፌሶን ምስኣ ተኣሳሲራ ገልጸ። ክብሪ ንእግዚኣብሔር ይኹን። ስለዚ ዘመናት ይፈልጡ፣ ግዚኦም ይፈልጡ፣ ኣበየናይ ክወጹ፣ ኣበየናይ ክኣትዉ ከም ዘለዎም። ኳዃት ወይ ከዓ እቶም ለዃኺቶሲ ኣበየናይ ግዜ ክወጹን ክኣትዉን ከም ዘለዎም እንታይ ይገብሩ እዮም? ይፈልጡ እዮም። ዘመናት ይፈልጡ፣ ግዜ ይፈልጡ። ሓቀይ? ንምብላዕ ግዜ ኣለዎ ኢሉ፣ ሓቀይ? ንምቕዳድ ግዜ ኣለዎ ኢሉ። መክበብ ክንሪኦ ንኽእል ኢና። ንምቕዳድ ግዜ ኣለዎ፣ ንምስፋይ ግዜ ኣለዎ፣ ንምድርባይ ግዜ ኣለዎ፣ ንምውላድ ግዜ ኣለዎ፣ ንምማት ግዜ ኣለዎ፣ ንምእካብ ግዜ ኣለዎ፣ ንምድርባይ ግዜ ኣለዎ። ስቕ ንምባል ግዜ ኣለዎ፣ ንምዝራብ ድማ እንታይ ኣለዎ? ግዜ ኣለዎ በሉ። ግዜ ኣለዎ፣ ናቱ ታይም ስለ ዘለዎ ስቕ ኢልካ ኣይኮንካን እትኸይድ፣ ግዜ ኣለዎ። እንታይ ይብሉ ናይ ኣቦታትና ምስላሲ፣ ግዜ ርኢኻ ጓል ላምካ እንታይ ግበር? ግዜ ርኢኻ ጓል ላምካ እንታይ ግበር? ሕለብ። ኣብ ግዜ ሓጋይስ ላምካ ኣይትሓልባን ኢኻ። ስለምንታይ? ብዙሕ ጸባ ስለ ዘየለ፣ ነታ ምራኽ፣ ነቲ ናታ ውላዳ እንታይ ካይትገብር፣ ካይትሃስዮ፣ ንዓኣ ኢኻ እንታይ ትገብሮ? ትሓልቦ። ስለዚ ግዜ ኣበይ ኢኻ ንላም ትሓልባ ተይልና፣ ኣብ ግዜ ከረምቲ። ኣብ ብዙሕ ጸባ ኣሎ፣ ክትከፋፈል ትኽእል ኢኻ ማለት እዩ። ወቕቲ ርኢኻ ኢኻ እንታይ ትገብር? እተብል ማለት እዩ። ስለዚ ክብሪ ንኣምላኽ ይኹን። ኤፌሶን ኣንብቡለይ። ዘበናት ክንፈልጥ ናትና ግደ እዩ። ዘመን ክንምርምሮ ይግባኣና እዩ። ኤፌሶን ምዕራፍ 5 ካብ 10፣ ክብሪ ንኣምላኽ። ዝበለ። ኤፌሶን 5። ኣዋ፣ ካብ 15። ካብ 15። ቅንያቱ፣ 15፣ 16። ቅንያቱ እንታይ እዩ? ክፉእ እሞ ግዜ ዓዲኩም ከም ለባማት እምበር ከም ዓያሹ ዘይኮነ፣ ከመይ ብጥንቃቐ ከም ትመላለሱ፣ ተመልከቱ። ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሹ ኣይትኹኑ። ስለዚ ቅንያቱ እንታይ ኢሉ ኣሎ? ክፉእ እዩ። ስለዚ ዘመን ንምንታይ ኢኻ ትምልከቶ እንተኢልና፣ ኣብ ሕማቕ ቅነ እንድሕር ሃሊኻ ከመይ ጌርካ ክትመላለስ ከም ዘለካ። ንኣብነት ሕጂ ኣብዚ ሓደ ነገር እንታይ ኣሎ? ቅንያቱ ክፉእ እዩ። ቅንያቱ እንታይ ክፉእ እዩ? ክፉእ እዩ። ስለዚ እቲ ቅንያት ከዓ እንታይ ይገብረልካ እዩ? ግዜ ይበልዓልካ እዩ። ሓደ ካብቲ ግዜ ንዕዎ ኣሎ። ግዜ ስለ ዘጥፍኣልካ እንታይ ይብላ ኣሎ? ግዜ ዓድሙ። ንምንታይ? ከመይ ጌርና ክንመላለስ ከም ዘለና መታን ክንፈልጥ፣ ኣብ ቅድሚ ጎይታ ድማ መታን ተሓሊና መታን ክንነብር እንታይ ይብል ኣሎ? ነቲ ግዜ ፈሊጥካ ግዜ ድማ ክትቦ ዘለካ ነገር እዩ። እስኪ ግዜ ፈሊጥካ ስበሉ። ግዜ ፈሊጥካስ ግዜ እንታይ ክትገብር? ነቲ ግዜ ክትቦ ዘለካ መታን ክትፈልጥ እዩ። ነየናይ ኢኻ ትቦ ዘለኻ? ስለዚ ቅንያቱ ክፉእ እዩ። ኣየናይ? እቲ ዘመን፣ እቲ ዘለኻዮ ሲትዌሽን ክፉእ ኩነታት እዩ ዘሎ። ግናኸ ግዜ ዓድግ እሞ፣ ነቲ ግዜ ዝወሃብ ድማ እንታይ ግበረሉ? ግዜ ሃቦ። ንምንታይ? ካብቲ ክፉእ ዘመን መታን እንታይ ክትገብር? እስከ ተምልጥ በሉ። ግዜ እትፈልጦ፣ ግዜ እትምርምሮ፣ ካብቲ ክፉእ ዘመን መታን ክተምልጥ ግዜ ዓዲግካ፣ ምስቲ ግዜ ክትሕልፎ ዘለካ እንታይ ትገብር ማለት እዩ? ስለዚ ዘመናት እንተመርሚርና፣ እቲ ዘመን እንታይ ይገብረና እዩ? ካብቲ ዘመን ከመይ ጌርና ደው ክንብል ከም ዘለና እንታይ ንገብር ኢና? ክንፈልጥ ኢና ማለት እዩ። ስለዚ ቅንያቱ እንታይ እዩ? ክፉእ እሞ ግዜ እንታይ ግበሩ? ግዜ ዓዲግኩም ከመይ ጌርኩም ክትመላለሱ ከም ዘለኩም፣ ከም ዓያሹ ዘይኮነስ ከም ምንታይ? ከም ለባማት። እስከ ኣነ በሉ፣ ለባም ሰብ እየ። ለባም ሰብ እየ። ዋይዝ ሰብ እየ። ዋይዝ ሰብ እየ። ግዜ ድማ እስኪ በሉ፣ ንኾንቶ እስኪ በሉ፣ ኣየጥፍእን እየ። ግዜ ግና ንእግዚኣብሔር ወፍየ እየ። ኣሜን ዶ ብርሃን? ግዜና ንኣምላኽ ክንወፊ ይግባኣና እዩ። ክንደይ መዓልቲ ኢና ኣብ መዓልቲ ሰዓት ንበሎ እግዚኣብሔር? ዳንኤል ግና ብመዓልቲ ሰለስተ ግዜ ኣብ ቅድሚ ኣምላኽ እንታይ ይገብር ነበረ ይብለና? ይጽሊ ነበረ። እቲ ሰለስተ መዓልቲ ምጽላይ ግና እንታይ ነይሩ? ብዕላማ ይጽሊ ነይሩ። ኣብቲ ልዕሊ ኩነታት ዝከታተልዎ ነይሮም መሳርሕቱ። ካልኣይ ኣብ ባቢሎን ዘሎ ናይ ጥንቆላ መንፈስ ኣሎ። ሳልሳይ ብብዙሕ ነገር ዝተኸበበ ሰብ እዩ። ግና ኸ ነቲ ዘመን እቲ ከምልጠሉ ዝኽእል እንታይ ነይሩ? ኩሉ ግዜ ሰለስተ ግዜ ኣብ መዓልቲ እንታይ ይገብር ነይሩ? ይጽሊ ነይሩ። እግዚኣብሔር ይመስገን። ኣበየናይ ዘመን ከም ዘለና፣ ኣበየናይ ግዜ ከም ዘለና እዩ ነህምያ። ከመይ ዝበለ ውርደት፣ ከመይ ዝበለ ኣብ ክፉእ ነገር ከም ዘለና ሲ ትርኢ ኣለኹም ኢልዎም። የሩሳሌም ዓንያ፣ እቶም ኣብ የሩሳሌም ዝነብሩ ከዓ እንታይ ይገብሩ ኣለዉ? ብብዙሕ መከራ ይሓልፉ ከም ዘለዉ ሲ ትፈልጡ ኣለኹም ኢሉ። ስለዚ ነህምያ፣ ሃጌ ድማ እንታይ ኢልዎም ኣሎ? ቤት ኣምላኽ ዓንያ ከላ፣ ቤት ኣምላኽ ፈሪሳ ከላ ሲ ኣብ ስሉም ኣባይቲ ክትድቅሱ ሲ ግዜኡ ድዩ? ዘመኑ ድዩ ኢልዎም። ስለዚ ዘመን ክንፈልጥ ይግባኣና እዩ ማለት እዩ። ዘመናት እንተፈሊጥና እንታይ ንገብር? ኣበየናይ እቲ ግዜ ነጥፍኦ ከም ዘለና ብትኽክል ክንከይድ ኢና ማለት እዩ። ዘመን ዘይምፍላጥ ግን ነቲ ማእኸልካ ዝኸውን እውን ዕሽሽ ክትብሎ ትኽእል ኢኻ። ኢየሱስ፣ ደቂ እስራኤል እስኪ በሉ፣ ነቲ ዘመን ስለ ዘይፈለጥዎ እስኪ በሉ፣ ነቲ ግብሪ ሓይሊ ናይ የሱስ ክርስቶስ እስኪ በሉ፣ ዕሽሽ ኢሎሞ። ምድሓን የሱስ ዕሽሽ ኢሎሞ። ተሰዊሩ፣ ኣይመርመሩ፣ ብመንፈስ ኣይኮኑን ነይሮም። ቃል ኣምላኽ እስኪ በሉ፣ ነቶም ብመንፈስ ኣምላኽ ዘለዉ እንታይ ዝገብረሎም? ዝግለጸሎም። ነቶም ብመንፈስ ኣምላኽ እምበር ፊደል ዘለዎም፣ ፊደል እኮ ኢየሱስ ኣበይ ይውለድ ኢሎሞ፣ ነታ ዘመን እዮም ዘይፈለጥዋ እምበር ነታ ጥቕሲ እንታይ ገይሮም እዮም? ኢየሱስ ኣበይ ይውለድ ምስ በልዎስ እንታይ ገይሮም እዮም? ዘመን ኣይኮኑን መርሚሮም። ጥቕሲ ኣበይ ከም ዝውለድ ግን ይፈልጡ እዮም። ዳንኤል ግን ጽሑፋት መርሚሩ፣ ነቲ ዘመን ፈሊጡ፣ ገጽ እግዚኣብሔር ክደሊ ከሎ፣ ንእግዚኣብሔር ክልምኖ ከሎ፣ ዋላ እቲ ናቡከደነጾር ዝበሃል ሰብኣይ ነቲ ንጉስ እንታይ ክገብር ከሎ፣ እግዚኣብሔር ምስ ኣዋረዶ፣ ከም እንስሳ ምስ ገበሮሲ፣ ቁጽሪ ዘመናት ምስ ኣኸለ እስኪ በሉ፣ ድገሙለይ፣ ቁጽሪ ዘመናት ምስ ኣኸለ እስኪ በሉ፣ ዘመናት ምስ ኣኸለ። ኣእዳው ናብ እግዚኣብሔር ኣልዓለ። እግዚኣብሔር ድማ ኣእምሮኡ መለሰሉ። እግዚኣብሔር ምኽንያቱ ኣየናይ ነቲ ዝተባህለሉ ቁጽሪ ዘመናት ምስ ፈለጠሲ፣ እቲ ንጉስ እቲ ከም እንስሳ ኮይኑ ዝነብር ነበረ ሰብ እንታይ ይገብር ከሎ? ኣእዳው ከልዕል ከሎ ናብ ኣምላኽ፣ እግዚኣብሔር ድማ ኣእምሮኡ እንታይ ክገብረሉ ከሎ? ክምልሰሉ ከሎ ንሪኦ። ክብሪ ንግስነቱ ድማ ክምልሰሉ ከሎ ንሪኦ። ምኽንያቱ ዘመኑ ዘይምፍላጡ ሲ ነቲ እግዚኣብሔር ዘዳለወሉ ነገር እንታይ ገበረ? ዕሽሽ ኣይበለን። እስራኤል ግን ነቲ እግዚኣብሔር ዘመናት ስለ ዘይፈለጠት፣ ነቲ እግዚኣብሔር ንኽብራ ዘዳለወላ እንታይ ገበረቶ? ዕሽሽ ክትብሎ ከላ ንሪኦ ማለት እዩ። ዘመናትን ግዜን ክንፈልጥ ይግብኣና እዩ። ስለዚ ቅንያቱ ክፉእ እሞ ግዜ ዓዲግኩም፣ ነየናይ? ቅንያቱ ክፉእ እሞ ግዜ እንታይ ጌርኩም? ዓዲግኩም። ነየናይ? ነቲ ዘመን እንታይ ክንገብሮ መታን ክንፈልጦ ግዜ ክንዕድግ ይግብኣና እዩ። ነቲ ግዜ ከርእየና ዝኽእል መን እዩ? ነምበር ዋን ቃል እግዚኣብሔር፣ ሳልሳይ ድማ እቲ ካልኣይ ድማ መንፈስ እግዚኣብሔር ነቲ ዘመን ክገልጸልና ይኽእል እዩ። መንፈስ እግዚኣብሔር ከኣ እንታይ ይገብረልካ? ኣበየናይ ዘመን ከም ዘለኻ ከርእየካ ይኽእል። ህዝቅኤል እንተ ረኣዮ፣ እቲ ቃል እስኪ በሉ፣ መንፈሳዊ ምግላጽ ይህበካ። ምኽንያቱ እግዚኣብሔር ንህዝቅኤል መጀመርያ እንታይ ክብሎ ከሎ፣ ነቲ ጥቕሉል መጽሓፍ ብልዓዮ ኢልዎስ፣ ደሓር ድማ ኣበየናይ ዘመን ከም ዘሎ፣ ኣበየናይ ኩነታት ከም ዘሎስ፣ ብምሉእ እንታይ ገብሮ ከሎ፣ ኣብ 37 ንሪኦ፣ ዓጻጽምቲ፣ ኩላስ ሬሳ እያ። ህያው ዝበሃል ነገር የለን። ምስላ ተሪእዎም እንታይ እዮም? ሃሌሉያ ዝብሉ ሰባት ክህልዉ ይኽእሉ እዮም። ብዙሕ ነገር ግን ሽዑ እግዚኣብሔር ክገልጸሉ ከሎ ግን ኩላቶም ዓጻጽምቲ። ኣብ መቓብር ወሲዱ። ኩሉ መቓብር እዩ ዝነብር ዘሎ። የሱስ ክርስቶስ ጎይታ እዩ። ዘመናት ክንፈልጥ ይግብኣና እዩ። ግዜ ክንፈልጥ ይግብኣና እዩ። ስለዚ ክፉእ ትውልዲ ኢየሱስ እንታይ ኢሉ? እቲ ዘንብብ ኢሉ ሓቀይ? እስኪ የስተውዕል በሉ። ንምንታይ ከምኡ ኢልዎ? ብዛዕባ እቲ ወዲ ዓመፃ ዝግለጸሉ ግዜ እንዳተዛረበ፣ ብዛዕባ ምጽኣት ጎይታ ምስ ተዘራረበ፣ እንዳተዘራረበ፣ ብዛዕባ ምልክታት እንዳተዘራረበ፣ ብዛዕባ ምጽኣት፣ ብዛዕባ እቲ ብዘበን ዳንኤል ዝተባህለ። ዳንኤል እኮ ቅድሚ የሱስ ክርስቶስ ብዛዕባ እቲ ወዲ ዓመፃ እንታይ ገይሩ? ተነብዩ። እንታይ ገይርዎ? ነቲ ዘመን እቲ ሲ ብመንፈስ እንታይ ገይርዎ እዩ ንሱ? ፈሊጥዎ እዩ። ነዚ ብሕጂ ዝኸውን፣ ነዚ ብሕጂ ብቕድሜና ዘሎ፣ ንሕና ግን እንታይ ዘይክነስተውዕሎ ንኽእል? ኣብቲ ወለዶ እቲ ጸሓፎ ኢልዎ። እቲ ወለዶ እቲ ከኣ መታን ገብሮ ኢልዎ ንዳንኤል፣ መታን ከስተውዕልዎ፣ መታን ከንብብዎስ እንታይ ግበሮ ኢልዎ? ኣብቲ ጽሑፍ ጸሓፎ ኢልዎ። ምስቲ ጽሑፍ ግዜ ንሕሪፍና ነቲ ዘመናት ከምቲ ንሱ ናይ ዘመን ኤርምያስ ዝፈለጠ፣ ንሕና ድማ እቲ ዳንኤል ብዛዕባ እቲ መጨረሻ ዘመን ዝጸሓፎ ብትኽክል እንተንቢብናዮን እንተተረዲእናዮን፣ ምስ ጎይታ ድማ ሕብረት እንተጌርናሲ፣ ነቲ ዘመን እቲ እንታይ ክንገብሮ ንኽእል ኢና? ክነስተውዕሎ ንኽእል ኢና። እስኪ ዮሃንስ፣ ሮሜ 13 ንኺድ። ዘመናት፣ ኣዋርሓት ፈሊጥና፣ ህዝበይ ግን እቲ ዓንተወይ ኣብቲ ናይ ኤርምያስ እንታይ በሎ፣ ህዝበይ ግን ፍርዲ ወይ ከዓ ፍትሒ ከም ዘይፈልጥ ወይ ከዓ ንሳይ ከም ዘይፈልጥ ኣድጊ ንምንታይ ኢልዋ ኣሎ? ንዋና፣ ሓቀይ? ማል ንዋና ትፈልጥ እዩ። ሓቀይ? ኣድጊ ከዓ መባልዓ እዩ። ህዝበይ ግን እንታይ ይገብርኒ? ምንም ኣይፈልጥን። ዋንኡ ኣይፈልጥን። ጎይታኡ ኣይፈልጥን። ዘበኑ ኣይፈልጥን። ሰዓታቱ ኣይፈልጥን። ስለዚ ግዜና እንተዘይፈሊጥናዮ፣ ዘበንና እንተዘይፈሊጥናዮ፣ ንኾንቶ ዓመታትና እንታይ ክንገብር ንኽእል ኢና? 70 ዓመት የሱስ ተዘይሃልይዎስ እንታይ ትርጉም ኣለዎ? 120 ዓመት ተቐሚጥካሲ፣ እቲ ኣብ መጽሓፍ ቅዱስ ኣብ ምዕራፍ 6 ምዕራፍ 7 ተጻሒፉ ዘሎ፣ ወይ 11 ኣብ ዘፍጥረት ተጻሒፉ ዘሎሲ፣ ዋላ 120 ዓመት መን ብልኣዮ ኣብ መጽሓፍ ቅዱስ፣ ኢየሱስ ተዘይሃልይዎሲ እንታይ የብሉን? ትርጉም የብሉን። 120 ዓመት እግዚኣብሔር ዕድመ ሂብኒ፣ 120 ዓመት ኣብ ቤት ኣምላኽ ተነኢረ ግን፣ ሃና ጓል ፋኑኤል ጓል ክንደይ ዓመት ነይራ ኢሉ? ጓል 85 ዓመት ሓቀይ፣ ግን ኣብ ቤት ኣምላኽ ካይወጸት ኣይትገብና ንእግዚኣብሔር ትጽሊ ነይራ። ኣበይናይ ኢና ግዜና ነሕልፎ? ነቶም ምስ እግዚኣብሔር ዝፈልጡ እዮም፣ ንየሱስ ክርስቶስ ዝፈልጥዎ፣ ዘመኖም ዝፈልጡ። ንዓ እተገለጸላሲ እሳ ስለ ዝኸደት ኣይኮነ። እስኪ እሳ እስኪ በሉ፣ ንየሱስ ስለ ደለየቶ ኣይኮነትን፣ ወይ የሱስ ክርስቶስ ኣበይ ይኸውን ኢላ ኣይኮነትን። ኢየሱስ እስኪ በሉ፣ ናብቲ ዘለኻዮ ዘመናትን ግዜን እንተስተውዒልካ፣ ምስ ቃል እግዚኣብሔር ሕብረት እንተጌርካስ፣ ኢየሱስ ባዕሉ መጺኡ ንዓኻ እንታይ ዝገብረካ? ዝረኽበካ። ንዓ ተገሊጹላ፣ ንስምዖን ተገሊጹሎ። ዘመኖም እንታይ ገብሩ እዮም? ይፈልጡ እዮም። ግዜኦም እንታይ ገብሩ እዮም? ይፈልጡ እዮም። ኣብ ቦትኦም ኣሎ። ኣብ ቦትኡ ዘሎ ሰብ ዘመኑ ይፈልጥ እዩ። ስለዚ ቁጽሪ፣ ሮሜ 13:11። ሮሜ 13:11። ከምዚ ኢልዎም ኣሎ፣ ምድሓን ካብቲ ሰማዕናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ፣ ካብ ድቃስኩም እትበራበሩሉ ግዜ ከም ዝበጽሐ ነዛ ዘበን እዚኣ እንታይ ግበርዋ? ፍለጥዋ። እንታይ በሎ? ምድሓን ካብቲ ዝሰማዕናሉ ግዜ እንታይ ገይሩ ኣሎ? ኣዝዩ ናባና እንታይ ገይሩ ኣሎ? እስኪ ቀሪቡ ኣሎ በሉ። እስኪ የሱስ ናባና ዝመጻሉ። ጳውሎስ እንታይ ኢሉ ኣሎ? የሱስ ዝመጻሉ ሲ ቀረባ ከም ዝኾነ፣ ነዊሕ ከም ዘይኮነ፣ ነዊሕ ከም ዘይኮነ። በዓል ሃዋርያ ጳውሎስ ብመንፈስ ነዚ ጽሑፍ ክጽሕፍዎ ከለዉ እንታይ ኢሎም ኣለዉ? ኢየሱስ ዝመጻሉ ቀረባ ከም ዝኾነ። ካብኡ ድማ ናባና እንታይ ከም ዝኾነ፣ ኣዝዩ ካብ ናይ በዓል ጳውሎስ ድማ ናባና ኣብ ኣፍ ደገ ከም ዘሎ ማለት እዩ። ምድሓን ካብታ ዝሰማዕኩምላ ግዜ ኣዝዩ ናባኻትኩም እንታይ ገይሩ ኣሎ? ቀሪቡ ኣሎ። እስኪ ግዜ ቀሪቡ ኣሎ በሉ። ስለዚ ካብ ምድቃስኩም እትበራበሩሉ፣ ካብ ምድቃስኩም እንታይ ትገብርሉ? እትበራበሩሉ። ስለዚ ካብ ምድቃስኩም እትበራበሩሉ ዘመን ከም፣ ካብ ምድቃስኩም እትበራበሩሉ ግዜ ከም ዝበጽሐ ነዛ ዘበን እዚኣ እንታይ ግበርዋ? ፍለጥዋ። ካብ ምድቃስ፣ ምኽንያቱ ኣታ ደቂስካ ዘለኻ ኣብታ ኤፌሶን 1 ዝረኣናያ እንታይ ግበር? ካብ ምዉታት ተስእ ኢሉ ኣሎ። ኣብ እንታይ ጌርካ ዘለኻ? ካብ ምዉታት እንታይ ግበር? ተስእ። ክርስቶስ ከኣ እንታይ ክገብረካ እዩ? ከብርሃካ እዩ። ስለዚ እዚ ዘበን እዚ እንታይ ክንገብር ይግብኣና እዩ? ክፉእ ዘበን ስለ ዝኾነ ካብ ምድቃስና እንበራበረሉ ዘበን እዩ። ነቒሕና ንየሱስ ክርስቶስ እንጸንሓሉ ዘበን እዩ። እንድቅሰሉ ግዜ ኣይኮነን። እቲ ነቒሑ ዝጸንሐልኩ ኣለና። ዝነቕሐ እስኪ በሉ። ንየሱስ ክርስቶስ እንታይ ገብረ? ረኽቦ። እቲ ባርያ እቲ ኢሉ፣ እቲ ውሉድ እቲ ሲ ኣብታ ጎይቱ እንታይ ገይርዎ ዝጸንሐ ኢልዎ? ነቒሑ ዝጸንሖ። ነቒሑ ማለት እንታይ ማለት እዩ? ዘይደቀሰ። ዘይደቀሰ። ንቑሕስ እንታይ ማለት እዩ? በቃ የሱስ ክመጽእ ከሎስ ነቒሕካ ትጸንሕ። እተን ደናግል እኮ እንታይ ይብለና? ገሊአን ተታኺሰን፣ ገሊአን ከኣ እንታይ ገብረን ይብለና? ደቂሰን ይብለና። የሱስ ዝመጽኣሉ ግዜ እንታይ ግበራ ነረን? ብዙሕ ይጽበያ ነረን፣ ግን እቲ ግዜ ኣየስተውዓሎን። ስለዚ ካብ ምድቃስና እንበራበረሉ ዘበን እዩ። ካብ ምድቃስና እንትስኣሉ ዘበን እዩ። ስለምንታይ? ኢየሱስ ክርስቶስ ዝመጽኣሉ ዘበን እንታይ ኮይኑ እዩ? ቀሪቡ እዩ። እቲ ዘበን ቀሪቡ ስለ ዘሎ፣ እንታይ ክንገብር ኣለና? ዘበናት ፈሊጥና ክንዳሎ ይግብኣና እዩ ማለት እዩ። ንዘናግዓሉ ዘበን ኣይኮነን። ሓደ ሓደ ግዜ፣ ንርእስና እንታይ ንገብራ ኢና? ንጥብራ ኢና። ብግልና ኢየሱስ ይመጽእ፣ ብሓባር ኢየሱስ ክርስቶስ ይመጽእ። ንእሽተይ ስለ ዝኾና ብዕድመና ዋላ፣ ንኣረጊት ጥራይ ዝወስድ ይመስለና። ግን ኢየሱስ ክርስቶስ ኩሉ ግዜ ተዳለና ሰባት ክንከውን ይግባኣና እዩ። ዘበንና ክንፈልጥ ይግባኣና እዩ። ስለዚ ኣብ ካልኣይ ጢሞቴዎስ እንድሕር ርኢኹሞ ምዕራፍ 3 እንታይ ኢሉ ኣሎ? ኣብቲ ደሓር ዘበን፣ እስኪ ዘበን በሉ፣ ረእይዎ። ሓደ ግዜና ክንፈልጥ ኣለና። ንምንታይ? ኣብ ምድሓንና መታን ክንነብር። ኣበየናይ ክንወጽእ፣ ኣበየናይ ክንኣቱ፣ ኣበየናይ ክነገልግል፣ ኣበየናይ ክንዛረብ ከም ዘለና እንታይ ክንገብር ይግባኣና እዩ? ኣብ ክፉእ የሱስ እስኪ በሉ። እንታይ ገይሩ ሲ? እቲ ንጉስ ክዛረብ ከሎ ሲ? ሰባኺ እንዲዳ ኢየሱስ፣ ተዛራቢ እንዲዳ ኢየሱስ። ሓቀይ? ነዘረቡ ግን ኣብቲ ኢየሱስ እቲ ንጉስ ክሓቶ ከሎስ ስቕ ኢሉ። ኣይትምልሰለይን ዶ ኢሉ። ዘይምዝራቡ ዝተገሪሙ እቲ ንጉስ። ኣገሪምዎ ኢየሱስ። ስለምንታይ? ንስቕ እውን ግዜ ኣለዎ። ኣይመለስን። እዚ ኩሉ ዝብሉኻ ዘሎ ሲ ኣይትመልስን ኢኻ ኢሉ። ናይ መልሲ ግዜ ኣይኮነን። ናይ ዘረባ ግዜ ኣይኮነን። ኢየሱስ እቲ ክግበር ዘለዎ እንታይ ገይርዎ ኣሎ? ፈሊጥዎ ኣሎ። ሓደ ሓደ ግዜ፣ መልሲ፣ በቃ ስቕ፣ ውሽጥና ሲ ስቕ በል እንዳበለናስ ኣፍና ግን እንታይ ይገብር? ነቲ ውሽጥና ዘሎ ስዒሩ ኣፍና ይዛረብ ማለት እዩ። ኣይንእዘዞን ኢና ነቲ መንፈስ ማለት እዩ። ስለዚ ነቲ መንፈስ ክንእዘዞ ይግብኣና እዩ። ክንመሃር ይግብኣና እዩ። እንታይ ኢለኩም ነረ? ራእይ ኢለኩም ነረ። ጢሞቴዎስ። ጢሞቴዎስ እንታይ ይብሎ? ኣብቲ ደሓር ዘበን፣ ኣብተን ዳሕሮት መዓልታት ግና ክፉእ ዘበን ከም ዝመጽእ ፍለጥ። ኣብቲ ደሓር ዘበን እንታይ ከም ዝመጽእ? ክፉእ ዘበን ከም ዝመጽእ እንታይ ግበር? ፍለጥ። ራእይዎ። እቲ ክፉእ ዘበን ከኣ እንታይ ሒዞም እዮም ዝመጹ? እስኪ ትውልዲ ኣለዎ እስኪ በሉ። ስለዚ እንታይ ኢለኩም እየ? ሓደ፣ ከመይ ጌርና ክንወጽእን ክንኣቱን ከም ዘለና ዘበንና ክንፈልጥ ይግባና እዩ። ግዜ ክንፈልጥ ይግባና እዩ። የሱስ ኣበየናይ ሰዓት ክግለጽ ከም ዘለዎ እንታይ ይገብር? ይፈልጥ እዩ። ኣበየናይ ከገልግል ከም ዘሎ ይፈልጥ እዩ። ኣበየናይ ክስቀል ከም ዘለዎ ድማ ይፈልጥ ነይሩ እዩ። ምኽንያቱ እንታይ ኢልዎም? እታ ግዜ ኣኺላ እያ ኢልዎም። እንታይ ዝገብረላ? ሰይጣን እንታይ ዝገብረላ? ኣሕሊፎም ዝህብዎ ንየሱስ ዝትስዎ ሰዓት እንታይ ገይራ? ኣኺላ ኢልዎም። ጽባሕን ድሕሪ ጽባሕን ነታ ወኻርያ እንታይ ግበርዋ ኢሉ? ኣገልግሎተይ ኣጋንንቲ ከውጽእ እየ፣ ካብኡ ኸኣ እቲ ግዜ እንታይ ክገብር እዩ? ክኣክል ኢልዋ። ስለዚ ግዜ ከይኣኸለ ንየሱስ ክርስቶስ እንታይ ክገብሮ ኣይክእልን እዮም? ክሕዝዎ ኣይክእልን እዮም። ስለዚ ኣብዚ ከኣ እንታይ ኣሎ? ክፉእ ዘበን ከም ዝመጽእ እዚ ፍለጥ ኢልዎ። ዘበን ኣዋርሓት ይቕየር ድዩ? ዓመታት ይቕየር ድዩ? ንዘበን ክፉእ ዝገብሮ እኮ መን እዩ? ሰብ እኮ እዩ። ወለዶ እኮ እዩ። ወለዶ እንታይ ይገብሮ? ኣብዚ ዓይነት፣ ኣብቲ ደሓር ዘበንሲ ክፉእ ትውልዲ ከም ዝትስእ። ሓደ፣ ናምበር ዋን ፈተውቲ ርእሶም። እስከ ኣነ በሉ፣ ፈታዊ ርእሰይ ኣይኮንኩን እስከ በሉ። ፈታዊ ርእሱ እንታይ ማለት እዩ? ንብጻዩ ክቡር ነገር ዘይሓስብ፣ ኣነ ብሉጽ፣ ኣነ ዓቢ፣ ኣነ ዝሓይሽ፣ ክብሪ ርእሱ ዝደሊ፣ ክብሪ ትምኒቱ ዝደሊ እንታይ እዩ? ፈታዊ ርእሱ ይበሃል። ኣነ እምበር ከምዚ እንታይ ኣላ ብድሕረይ፣ ዳንዴራ ይቆራሳ ኣላ ጽብቕቲ ዳንዴር፣ እሾኽ ዳንዴር ትፈትዋ ዲኹም? ትፈትዋ ዲኹም? ኣርግሲ ድያ ዋላ እንታይ ሲ ብድሕረይ እንታይ ቆሊላቶ? ዳንዴራ ይቆሊላቶ። ሓቁ እዩ፣ ዋላ ትሰብ ዋላ ክኸውን ግን ኣርጊ እዩ። ኣርግስ እንታይ ኢና ንብሎ ብኻልእ ኣዘራርባ? ዘየስተውዕል፣ ኣእምሮ ዘይብሉ። ኣእምሮ ዘይብሉ እንታይ ትብሎ? ኣርጊ ትብሎ፣ ሓቀይ? ሓቀይ ድዩ? ስለዚ ኣርግስ ብድሕረይ እንታይ ይገብራ ኢላ? ዳንዴር ኣይቆላ። ሰዓሪ ኣይቆላ ትብል። ጽቡቕ ኣይኹን ድሕረይ ማለት እዩ። ሕራይ በሉ ደሓን። ዳንዴር እቶም ሰዓሪ ተረዲእኩማ፣ ንዓይ ግን ዳንዴር እያ። ኣይቆላ። ዋላ እታ ዳንዴር ክትበቁል ኣይደለየታ። ስለዚ እንታይ እዩ? ክብሪ ርእሶም ዝፈትዉ ማለት ርእሶም ዝፈትዉ። እቲ ሓደ ግና ካብቲ ሓደ እንታይ ግበር? እስኪ እቲ ሓደ ግና ካብቲ ሓደ እስኪ በሉ። ንርእሱ እንታይ ግበር? ካብቲ ሓደ እንታይ ግበር? ካብ ርእሱ ኣብሊጹ ይርኣዮ እዩ። ኣብሊጽካ ትሪኦ ናይ ጎይታ ስለ ዝኾነ። እስኪ ኣነ ናይ ጎይታ እየ በሉ። ሓወይ ድማ ናይ ጎይታ እዩ። ካብቲ ሓደ ናብቲ ሓደ ተብሊጽካ ትሪኦ እንታይ ማለት እዩ? ናይ ጎይታ ስለ ዝኾነ፣ ብጎይታ እውን ኣምላኽ ስለ ዝኾነ፣ ካባኻ ዝበልጸሉን ካባኻ ዝትሕተሉን ነገር የብሉን። ጸጋ ኣይኮነ ንሰብ ብሉጽን ዘይብሉጽን ዝገብሮ። እቲ ጸጋኡ ዘሎ ናይ ኣገልግሎት ጸጋ ኣይኮነ ንሰብ እንታይ ዝገብሮ? ብሉጽን ዘይብሉጽን ዝገብሮ። ወለድ ኣምላኽ ምዃኑ ብሉጽ እዩ። ኣነ ክትሕት፣ እሱ ድማ ልዕል ክብል ይግብኦ እዩ ኢሉ። ስለዚ ትሕትናና እንዳርኣና ክንከይድ ከለና፣ ስለዚ እንታይ ዘሎ ክፉእ ትውልዲ ሓደ ነምበር ዋን እንታይ እዩ? ፈተውቲ ርእሶም። እስኪ ፈተውቲ ርእሶም በሉ። ፈተውቲ ርእሶም። ብጀካ ንሳቶምሲ፣ ንሳቶም ድሕራ ዘይረኣያ ድሕር ኮይኖምሲ እንታይ ይገብሩ እዮም? የለኹላ ድማ። የለኹላ። ድሕሪኡ ድማ እንታይ ኢሎም ኣሎ? ፈተውቲ ገንዘብ። ፈተውቲ ገንዘብ፣ ፈተውቲ ገንዘብ እዮም። ጅቦም ክወፅእ ቆጨው ጨው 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 ኢሎም ገንዘብ ከውፅኡ ክድርቢ ኣይድልን እዮም። እስኪ ካየውፃእኻ እስኪ በሉ። እግዚኣብሔር ኣይባርኸካ። ምስ ገንዘብካ እንጀራኻ እንታይ ግበሮ ኢሉ? ናብ ማይ ደርብዮ፣ ተመሊሱ ከዓ እንታይ ክብለካ እዩ? ክመፀካ እዩ ኢሉ ኣሎ። እንታይ ግበር? ንእንጀራኻ ናብ ማይ ደርብዮ እሞ ተመሊሱ እንታይ ክብለካ እዩ? ተመሊሱ ክመፀካ እዩ። ስለዚ ፈተውቲ ገንዘብ ኢሉ ካብ እምነት ሲ ነየናይ ገንዘብ እንታይ ዝገበሮም? ዝገዝኦምን ዝመልኾምን ኣሎ እንዲ። ሕጂ ከምኡ ኢና ዘለና። ኣማንስ ክበሩ ብጣዕሚ ኣመንቲ ኣብ ሰዓት እዚ ገንዘብ ክፈልጥ ከልካዮም በቃ ክባሰካ ደሊ። እንታይ ገንዘብ፣ እንታይ ገንዘብ ይብለካ? ዋ፣ ገንዘብ፣ ገንዘብ እኮ ንሕና ኢና ንገንዘብ፣ ገንዘብ ንዓና እዩ መፂኡ እምበር ንሕና ንገንዘብ ኣይኮንና መፂኡ። ኢየሱስ ክርስቶስ ንምድሓን ሰብ እንታይ ገይሩ? ህይወቱ ሂቡ። ሓቀይ? ንሕና ድማ ብስጋ ንነብር እቲ ሰብ ገንዘብ ዘይንኸፍለሉ መንገድስ እንታይ እዩ? ስለዚ እንታይ ኢሎም ኣሎ? ናይ እምነት መርከቦም ሓደ ካብቲ ንኣእምሮኦም ኣዘንቢሉ፣ ንሓሳባቶም ኣዘንቢሉ፣ ካብ ፍቓድ ጎይቶም ኣውፂኡ እንታይ ዝገበሮም? ናይ እምነቶም መርከብ ስጋብ ዝስበሮም ደድሕሪ ገንዘብ ክመጣጠሩ ኣብ ርእሶም እንታይ ገይሮም? ስቓይን መዓትን ከምፅኡ ከለዉ ንሪኦም። ፈተውቲ ገንዘብ ኢልዎም ኣሎ። ሓደ ናይቲ ዘመን እቲ መፍለጢ እንታይ እዮም? ገንዘብ ዘፍቅሩ እንድሕር ኣለዎም ኮይኖም ኣብቲ ዘመን እቲ ናይቲ ዘመን ትውልዲ እንታይ ምግበር እዮም? መግለፂ እዮም። ስለዚ ገንዘብ እንታይ ክንገብር የብልና? ክነፍቅር የብልና። ገንዘብ ክንሕዝ የብልና ኣይኮነን። ግን ገንዘብ ልዕሊ ሰብ ክንሰርዖ የብልና። ገንዘብ በሉ። እስከ ድገሙለይ፣ ገንዘብ በሉ። ትሕቲ ሰብ እምበር ልዕሊ ሰብ ኣይኮነን። ሰብ ብገንዘብ ክትዕድጎ ኣይትኽእልን ኢኻ። ገንዘብ ግን ብሰብ ክመጽእ ይኽእል። ህይወት ወዲ ሰብ ኢሉ የሱስ፣ ሓቀይ? ብብዝሒ ገንዘብ ኣይኮነትን እሞ ካብ ስስዐ እንታይ ግበሩ? ተሓለዉ። ንሓወይ እኮ ኢልዎ፣ ቤት ኣቦኡ እኮ እዩ፣ ርስተይ እኮ ኢሉ። ትኽክል ድዩ ሓቲቱ ሰብኣይ? ሓቀይ? በቃ ርስተይ እስከ ርእኒ፣ ናይ ኣቦይ ይግባኣኒ ኢሉ። እቲ ዝሓቶ ዘሎ ትኽክል እዩ። ግን እንታይ ኢልዎ የሱስ ክርስቶስ? ኣብኡ ፎካስ ከይገብር ሲ መሰልካ ህይወት ወዲ ሰብ እንታይ ኮነትን? ኢየሱስ ዕላማ እዩ ዘግብር። መን ብዛዕባ ገንዘብን ክሳይን ዝፈራረድ ዳኛ ገይርኒ? ግን ሓደ ነገር ክነግረካ እዩ። ህይወት ወዲ ሰብ እንታይ ኮነትን? ብብዝሒ ገንዘብ ኣይኮነትን እሞ፣ ካብ ስስዐ እንታይ ግበሩ? ተሓለዉ። ንሱ እውን ካብ ስስዐ ክሕሎ ከም ዘለዎ፣ እቲ ዝኸልኦ ዘሎ እውን ካብ ስስዐ እንታይ ክገብር ከም ዘለዎ? ክሕሎ ከም ዘለዎ። እቲ ሰብ እቲ ገንዘብ ናይ ኣቦ ስለ ዝረኸበ፣ ብህይወት ኣይነብርን እዩ። እቲ ኣየናይ? እቲ ዝሓትት ዘሎ ሲ ገንዘብ ኣቦ ስለ ዝረኸበ እንታይ ይገብር እዩ? ብህይወት ኣይነብርን እዩ። ገንዘብ ህይወት ኣይረኽቦን እዩ። ኣነ ግና ብዛዕባ ገንዘብ ክበካን ክትምቀልን ዘይኮንኩስ ናይ ዘለኣለም ህይወት ክበካ እየ። ስለዚ ሰባት ከመይ ገይሮም እቲ ገንዘብናስ ንምንታይ ክኾን ኣሎ? ናብ ምድሓን ሰባት ዘምጽእ ክኸውን ኣሎ። ስለዚ ዘርዚረ ኣይውድእን እየ። ግን ፈተውቲ ርእሶም፣ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ዘየመስግኑ፣ ርኹሳት፣ ፍቕሪ ስድራ ቤት ዘይብሎም፣ ተማቐልቲ፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ሕልንኦም ኣሕሊፎም ዝህቡ፣ ህይወትካን ተፈኽነንቲ፣ ተፈኽነንቲ። ስለዚ ተፈኽነንቲ እታ ኮሬት ማለት እዩ። ምኹራይ፣ ምፍኽናን። ስለዚ እዚኦም ዓይነት ትውልዲ፣ ተጃሃርቲ፣ ዕቡያት፣ ደናቁር፣ ንወለዶም ዘይእዘዙ ከምዚኦም ዝመስሉ። እዚ እንታይ እዮም? ክፉኣት ናይቲ ወለዶ እንታይ መገበሪ እዮም? እስኪ መግለጺ እዮም በሉ። ኣበየናይ ወለዶ ኢኻ ዘለኻ? ስለዚ ዘመን እንታይ ገብረና እዩ ማለት እዩ? ዘመናት የስተምህረና እዩ ማለት እዩ። ግዜ የስተምህረና እዩ ማለት እዩ። ኣበየናይ ግዜ ከም ዘለና እንታይ ገብረና እዩ? ዘመናት ትውልዲ ኣበየናይ ወለዶ ከም ዘለና እቲ ዘመን በቲ ወለዶ እንታይ ክንገብሮ ንኽእል ኢና? ሓደ ካብቲ ጫፋት ክንርድኦ ንኽእል ኢና። ልክዕ እዚኣ ኣብ ህዝቅኤል ገሊጽዋ ኣሎ። ኣብ ህዝቅኤል ብኻልእ መልክዕ ማለት እዩ። ከም ዕንቅርቢት መሲልዎም ኣሎ፣ ከም እሾኽ መሲልዎም ኣሎ፣ ከም ኣምዔ መሲልዎም ኣሎ። ስለዚ ኣብዚ ዓይነት ወለዶ እዚ ከዓ እንታይ የድልየና እዩ ማለት እዩ? ነዚ ክንወጾ እንድሕር ኮይንና፣ ርእስና ካብዚ ዝተሓለወ ክኸውን እንድሕር፣ ካብ ቂምታ ክሕሎ እንድሕር ኮይኑ፣ ምኽንያቱ እንታይ ኢሉ? ኣብቲ ደሓር ዘመን ዓመጽ ስለ ዝበዝሕ፣ እስኪ ሕማቕ ወለዶ እስኪ በሉ፣ ዓመጽ እዩ ዘብዝሕ። ኣብቲ ዓመጽ ዘለዎ እስኪ በሉ፣ ፍቕሪ ብዙሓት ይዝሕትል። ስጋብ መጨረሻ ዝዕገስ ግና ኢሉ ሓቀይ፣ እሱ ንህይወቱ እንታይ ክገብራ እዩ? ከድሕና እዩ። ወይ ከዓ ብትዕግስትኹም ንህይወት እንታይ ክትገብርዋ ኢኹም ኢልና ኣሎ? ክተጥርይዋ ኢኹም። ክንዕገስ እንድሕር ኮይና ግን ከዕግሰና ዝኽእል፣ ልጓም ክኾነና ዝኽእል ናይ እግዚኣብሔር ቃል ብምልኣት ኣብ ውሽጥና እንታይ ክገብር ኣለዎ? ክሓድር ኣለዎ ማለት እዩ። ክሓድር ኣለዎ። ዘመናት ወለዶ እንታይ ይገብሮ እዩ? ብዘበን ኢልዎ ኣሎ። ብዘበን ኑህ ኢሉ ኣሎ፣ ሓቀይ? ብዘበን ኑህ፣ ሓቀይ? ዘበን እኮ እሱ። ብዘበን ኑህ ድማ ይኣትዉን ይተኣታተዉን ነበሩ ኢለና፣ ሓቀይ? ብዛዕባ ምጽኣት ዘይኮኑ ዝሓስቡሲ ብርኽሰቶም ገይሮም ግና ነታ ምድሪ እንታይ ገይሮማ? ምድሪስ ክበሉ ብሰንኪ ሰባት እያ ትገብር፣ ኣብ መቕጻዕቲ ትነብር። እምበር እግዚኣብሔር ቅድስቲ ገይሩ እዩ ፈጢርዋ። እግዚኣብሔር ብቓል ኣምላኽ ዝመጸ ዘበለ ኩሉ እንታይ እዩ? እስኪ ቅዱስ ይበሉ። ብቓል ኣምላኽ ዝመጸ ዘበለ ኩሉ ቅዱስ እዩ። እግዚኣብሔር ምድሪ ስእሊ ኣይኮነት መጽያ፣ ብቓል ኣምላኽ እያ መጽያ። ከምቲ ብዙሕ ሓጢኣታ፣ እቲ ሓጢኣት ጸይራቶ ዘላሲ እግዚኣብሔር ኣብ መስረታ ስለ ዘጽንዓ እዩ ጥራይ። ብዘበን ኑህ ድማ፣ ብዘበን እንታይ ኢልዎ ድማ ኣሎ? ሰዶምን ጎሞራን ኢልዎ ኣሎ። ሓቀይ? ብዘበን መን? ሰዶምን ጎሞራን። ዘበን ሰዶምን ጎሞራን ድማ እንታይ ይገብረና እዩ? ዘበን ይገልጸልና እዩ። እንታይ ዓይነት ወለዶ ከም ዝነበረ። ስለዚ ኣበየናይ ወለዶ ከም ዘለና ትውልዲ ክነንብብ ይግባኣና እዩ። መጽሓፍ ቅዱስ ነየናይ የርእየና እዩ? እስኪ መጽሓፍ ቅዱስ በሉ፣ ወለዶ የርእየና እዩ። ኣበየናይ ግዜ ከም ዘለና። ግዜ ምስ እንታይ ንኸውን? ድሕሪ ነቲ ወለዶ ፈሊጥና ኢኻ እንታይ ንገብር ኢና? ካብቲ ክፉእ ወለዶ እንታይ ንገብር ኢና? ንሕሎ ኢና። ወደይ ኢሉ፣ ረሲኣን ወይ ከዓ ዓመፅሲ፣ ማሕፉዳና ኣብ ሓደ ንግበሮ እንተበሉኻስ እንታይ ግበር? ምስኦም ኢድካ ኣይትጸንብር። ኣበየናይ? ማሕፉዳ ማለት እስኪ በሉ፣ በቃ ናይ በረኸት እኮ እዩ ማሕፉዳ። ኣብኡሲ ኢድካ እንታይ ግበር? ናይ ዓመፅ ኢድ ኣይሃልኻ። ካብቲ ናይ ዓመፅ ኢድ እንታይ ግበር እዩ ዘሎ? ተሓሎ። ሓደ ሓደ ግዜ ድማ እግዚኣብሔር ከም ዝበልኩም ዘበናት ዘይፈሊጥና እግዚኣብሔር ተሲእና ክነገልግሎ ዝግባኣና ነገራት ኣዋርሓት ዘይፈሊጥና ምስ ኣገልግሎትና እንታይ ክንኮን ንኽእል ኢና? ክንሰሓሓት ንኽእል ኢና። እግዚኣብሔር ክነገልግለሉ ንኽእል ግዜ ኣኺሉ ከሎ ከምቲ ናይ ነህምያ ዝበልኩም፣ ናይ ሃጌ ዝበልኩም እንታይ ኢልዎም? ግዜ ኣይኮነን ኢሎም። ንሳቶም ኣባይቶም እዮም ዝኾኑ። ከመይ ገይሮም ገዝኦም ክሰርሑ ከም ዘለዎም፣ ከመይ ገይሮም ደቆም ክመርሑ ከም ዘለዎም፣ ከመይ ገይሮም ከስተምህሩ ከም ዘለዎም፣ ከመይ ገይሮም እንታይ ክበሃል ከም፣ እቲ ናይ ዓለም ነገር ዝሓስቡ። ግን እግዚኣብሔር ግን ኣብ ማእከሎም እንታይ ገበረ ነሩ? እስኪ ኣይከበረን ነሩ በሉ። እግዚኣብሔር ኣይከበረን ነሩ። ስለ ዘይከበረ እግዚኣብሔር፣ እግዚኣብሔር ድማ ነቢ ሃጌ ልኢኹ እንታይ ገብሮም ከሎ፣ ዋ፣ ዘበኑ ድዩ ንስኻትኩም ኣባይትኩም ክትሰርሑ? ቤት ኣምላኽ ዓንያ ከላሲ ዘበን ዶ ኣይትፈልጡን እዮም። ስለዚ ንቤት ኣምላኽ እንታይ ግበርዋ? ህነጽዋ፣ ተስኡ ኢልዎም። ንሳቶም ድማ እንታይ ክገብሩ ከለዉ፣ በቲ ሃጌ ግን እግዚኣብሔር ስለ ዝተዛረቦም ናብ ቤት ኣምላኽ ክሰርሑ ከም ዝተላዕሉ ቃል እግዚኣብሔር ይነግረና ማለት እዩ። ስለዚ ዘበናት እንድሕር ፈሊጥካ እንታይ ትገብር ኢኻ? ቤት ኣምላኽ ኣብ ኢለካ ክትሃንጽ ከም ዘለካ። ዘበናት እንፈልጥ፣ የሱስ ዝመጻሉ ዘበን ክንፈልጥ ይግባኣና። ቤት ኣምላኽ እንሰርሓሉ ዘበን ክንፈልጥ ይግባኣና። ኣገልግሎት ኣበይ፣ ኣብ መዓስ ከነገልግል ከም ዘለና ግዜ ክንፈልጥ ይግባኣና። ካልእ፣ ኣበየናይ ክንግዕዝ ከም ዘለና ናብ ኣምላኽ ክንፈልጥ ይግባኣና። እግዚኣብሔር ሲ መዓስ እዩ ክወስደና፣ መዓስ እዩ ከብለና ሲ፣ እዚ እግዚኣብሔር እንድሕር ኢልናስ፣ በቃ፣ ጠርንፍ ወድቅ ክብለካ ይኽእል እዩ፣ ከምዚ ናይ ኤልያስ ማለት እዩ። ክወስደካ የብለካ እግዚኣብሔር። ካልእ፣ ኣበየናይ ኣብ ምርኮ እንድሕር ኣልዩ ነቲ ዘበናት ክንቆጽር ይግባኣና እዩ። ሰባት ኣብ ምርኮ እንድሕር ኣልዮም፣ ዘበናት ቀጺርና እንታይ ክንገብር ይግባኣና እዩ? ምስ እግዚኣብሔር ክንዘራረብ ይግባኣና ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ፣ ኢየሱስ ክርስቶስ፣ ነቲ እስራኤል እግዚኣብሔር በጺሕዎም፣ እግዚኣብሔር በጺሕዎም እዩ፣ ሓቀይ? ንየሱስ ልኢኹሎም እዩ። እቲ ብሙሴ ዝተነገረ፣ ብነቢያት ዝተነገረ፣ ኣብ መዛሙራን ዝተነገረ፣ ኩሉ ኣብ መጽሓፍቲ ዝተነገረ ሲ፣ ግን እቲ ዘበን ናይ ምድሓን ዘበን ምዃኑ የሱስ እንታይ ኢልዎም ሲ፣ ከምቲ ዘበን ኤልያስ ካብ ሰማይ ሓዊ ዝወረደ፣ ሓቀይ? ንባዕሉ እሱ ዘበን ምፍላጥ እዩ። ናይ ብሉይ ዘበን ዲኻ ትነብር ዘለኻ፣ ናይ ሓድሽ ዘበን ዲኻ ትነብር ዘለኻ፣ ክንፈልጦ ይግባኣና ማለት እዩ። ምኽንያቱ እንታይ ኢሎሞ? ከምቲ ኤልያስ ካብ ሰማይ እንታይ ዝገበረ? ሓዊ ካብ ሰማይ ወሪዱ ነቶም ህዝቢ ዝበልዖም ሲ ከምኡ ንልምን እሞ ንየሱስ ስለ ዘይተቐበልዎ እዩ። ከምኡ ክልምን ኢሎሞ። ሽዑ እንታይ ኢልዎም? ካበየናይ መንፈስ ምዃንኩም። ወዲ ሰብሲ ንምድሓን እምበር ንምጥፋእስ እንታይ ገበረን? ኣይመጸን። ስለዚ ዘበኑ ናይ ምንታይ እዩ? ናይ ምድሓን ዘበን እምበር ናይ ጥፍኣት ዘበን ኣይኮነን። ናይ ፍርዲ ዘበን ኣይኮነን። እግዚኣብሔር ግና እንታይ ኢሉ? በቲ ብክርስቶስ የሱስ ወይ ከዓ በቲ ካብ ዘርኢ ዳዊት ዝኾነ እቲ ካብ ሰበይቲ ዝተወልደ እንታይ ከም ዝገብር፣ በቲ ደሓር ዘበን እንታይ ከም ዝገብር፣ ከም ዝፈርዳ ንኹላ ወሲኑ ኣሎ እዩ። ንፍርዲ ምውሳን ዘበን ኣለዎ ማለት እዩ። ንኣብነት ሰይጣን ኣጋንንቲ እስኪ በሉ፣ ንመጨረሻ እስኪ ኣጋንንቲ በሉ፣ ግዜኦም ይፈልጡ እዮም። ይፈልጡ። ምኽንያቱ ኢየሱስ ወዲ ዳዊት ኢሎም ሓቀይ፣ ሓቀይ ኢየሱስ ወዲ ዳዊት ወዲ ኣምላኽ ኢሎም እንታይ ኢሎሞ? ኢየሱስ ወዲ ኣምላኽ ግዜና ከይኣኸለ ዶ እንታይ ክትገብረና ትደለኻ? ስለዚ ንምንታይ? ግዜኦም እዩ። ተዋሃቦም ግዜ ይፈልጡ እዮም። ስለዚ ግዜኦም እንታይ ክገብሩ ኣለዎም? ክጥቀሙ ኣለዎም። ግዜኦም ክጥቀሙ ኣለዎም። ሲሎም ሲኦል ክወርድ ኣይደለዩ። ግዜና ኣይኣኸለን ይብል ኣለዉ። ግዜኦም ከም ዘይኣኸለ ከዓ እንታይ ይገብር እዩ? ዲያብሎስ ናብ ወፃኢ ድርብየላ እዩ። እንታይ ገይርለ ኢሉ? ግዜ መፂኡ ኣሎ ኢሉ። ሓቀይ? የሱስ ክርስቶስ እንታይ ግዜ እንታይ ገይረላ? ዲያብሎስ ናብ ምንታይ ዝድርበየሉ? ናብ ወፃኢ። እንታይ ማለት ናብ ወፃኢ? ካብ ህዝቢ ኣምላኽ ናበይ? ናብ ወፃኢ። ኣብ ማእኸልና ዝነብር ሕጂ ዲያብሎስ ኣይኮነን። ካባና የሱስ ክርስቶስ እንታይ ገይርዎ እዩ? ኣውፂእዎ እዩ። ዲያብሎስ ቀደም ብሞት ኣባና እንታይ ይገብር ነይሩ? ይገዝእ ነይሩ። ሕጂ ግን ካብ ማእኸልና እንታይ ገይርዎ እዩ? ኣውፂእዎ እዩ። ስለዚ ብሓደ መግለፂ እዩ ማለት ዝዛረብ ዘለኹ። ስለዚ ዘበናት እንተፈሊጥና ግዜና እንታይ ክንገብረሉ ዝግባኣና እዩ? ብግቡእ ክንጥቀመሉ ንኽእል ኢና። ሄሮደስ ክቐትለካ ደሎ፣ ኖ፣ ኖ፣ ዘበን ኣይኣኸለን ኢሉ የሱስ። ጽባሕን ድሕሪ ጽባሕን ኢሉ ኣጋንንቲ እንታይ ክገብር እየ? ሄሮደስ ክቐትለካ ደሎ ኢሎም ከምዚ ኣምጺኦሞ። እንታይ ክኸውን? ብፍርሃት ዝኣክልሲ ኣገልግሎት ገዲፎ መታን ክሃድም። ናይ ወረ ሓሶት ኣምጺኦም፣ ሄሮደስ ይደልየካ ኣሎ፣ ከምዚ ይብለካ ኣሎ፣ ሽዑ ጽባሕን ድሕሪ ጽባሕን ኣሎ፣ ስጋብ ጽባሕ ኣሎ ማለት እዩ። ኣጋንንቲ ከውጽእ እየ ኢሉ። ነታ ወኻርያ ከምኡ በልዋ ኢሉ። ካብኡ ግዜ ክውድእ እየ። ግዜ ከይተወደአ እስኪ በሉ። ማንም ደው ከብለና ኣይክእልን። ማንም ደው ከብለና ኣይክእልን። ባላ ዘረባኻ እንታይ ኢና? ግዜና እንድሕር ደኣ ፈሊጥና፣ እንታይ ክንገብር ይግባና? ኣበየናይ ህይወት ኣለና? ምስ ምዉታት እውን ደቂስና ክንብል። ህዝቅኤል እንታይ ገይሩ? ኣብ ማእከል ምዉታት ኢኻ ትነብር ዘለኻ ኢሉ። እሞ እንታይ ደኣ ግበር? እዚ ዓጻጽምቲ እዚ ትርኢ ዘለኻ ኢሉ። ህያው ዶ ክኸውን ይኽእል ኢልዎ። እዋእ። እንድዒ ኢልዎ። ተነበ፣ ተኣውጀሉ ኢልዎ። ህዝቅኤል እንታይ ክገብር ኣለዎ ሕጂ? እስኪ ህዝቅኤል በሉ። ናይ ስብከት ሪቫይቫል ከምጽእ ኣለዎ። ኣብ ልዕሊ እቲ ዓጻጽምቲ እንታይ ግበር? ተነበ። ቃል ኣውጽእ። ካብኡ ድማ እንታይ ክኸውን እዩ? እቲ ዘበን ክቕየር እዩ። ፍርሕኒ ክኸውን እዩ። ለውጢ ክኸውን እዩ። ምቅይያር ክኸውን እዩ። ምቋም ክኸውን እዩ። ስለዚ እንታይ ግበር ኢልዎ? ተዛረብ ኢልዎ። ስለዚ ህዝቅኤል እንታይ ክገብር ኣለዎ? ኣብ ትውልዲ መጺኡ ቃል እግዚኣብሔር እንታይ ክገብር ኣለዎ? ክዛረብ ኣለዎ። ምኽንያቱ እንታይ ዘሎ? ኣታ ወዲ ሰብ፣ ኣብ ኣፍ ደቂ እስራኤል እንታይ ገይረካ ኣለኹ? ሓላዊ ገይረካ ኣለኹ። ሰድዎ። እግዚኣብሔር ንህዝቅኤል እንታይ ገይርዎ እዩ? ሓላዊ ገይሩ ኣቑምዎ እዩ። ስለዚ ዘበናት እንተፈሊጥና ኣበየናይ ወለዶ ከም ዘለና፣ ኣበየናይ ሰዓት ከም ዘለና፣ ዙርያና እንታይ እዩ ዘሎ ድሕር ክንርኢ ንጅምር ኢና ማለት እዩ። እስከ ኣነ በሉ፣ ኣነ። ኣየደናግረኒ እስኪ በሉ፣ ኣየደናግረኒ። መንፈስ ቅዱስ እስኪ በሉ፣ መንፈስ ቅዱስ። ንስኻ እስኪ በሉ፣ ንስኻ። ምርሓኒ። ምርሓኒ። ድንግርግር ዘይብሉ ህይወት መንፈስ ቅዱስ ጥራይ ተመሪሕና ማለት እዩ። መንፈስ ቅዱስ ከ እንታይ ይገብር መስለኩም? ቃሉ። ነቲ ቃል እንታይ ንገብሮ? ሳብሚት እንዳገበርና ድሕር መጺና፣ ንቃል ኣምላኽ ሳብሚት እንዳገበርና ድሕር መጺና፣ ንሱ እንታይ ይገብረና? ትውልዲ ከርእየና ይጅምር። ኣብ ዙርያና ዘሎ ነገር ከርእየና ይጅምር። ሽዑ እንታይ ንገብር? ክንጸልኦ ንጅምር። እቲ እንነብሮ ነበርና ህይወት፣ እቲ ሕማቕ ነገር፣ እቲ ምስ ምንታይ ትነብር ከም ዘለኻስ፣ ሽዑስ ብመንፈስ ክርዳእካ ምስ ጀመረ፣ ክግለጸልካ ምስ ጀመረስ፣ ሽዑ እንታይ ትገብር? ክትፈርሕ ትጅምር። ደፋር እኮ እንታይ ኮይና፣ ስለ ዘይርድኣና ኮይና እንታይ ንኸውን? ድፍረት ንውስኽ ማለት እዩ። ድፍረትና ንውስኽ መዓስ ኣይኮነን? ኣብዚ ኣእምሮና ብርሃን ስለ ዘየለ ጥራይ። ሽዑ እንታይ ክንገብር ንኽእል? ክንደፍር ንጅምር ማለት እዩ። እንተ ዝግለጸልና፣ እንተ ንሪኦ፣ እንተ ነብል ግን፣ ኣግረሲቭ ሰብ ኢኻ ትኸውን። እስከ ኣነ በሉ፣ ድገሙለይ፣ እስከ ኣነ በሉ፣ ንጽድቂ እስኪ በሉ፣ ኣግረሲቭ ስለ ዝኸውን። ሓራቕ ሰብ ኢኻ ትኸውን። የሱስ ሲ ርእይ ምስ ኣበሎ ነቲ ቤት መቕደስ ዝነበረ ሲ ኣብኡስ ኣብዑርን ኣባጊዕን፣ ሸረፍትን ሸየጥትን መዓት ገለመለ ኣብቲ ቤት መቕደስ ሲ ዕዳጋ ተቐይሩ። መጸ ኢሉ ሽዑ እንታይ ገይርዎ? ኣግረሲቭ ኮይኑስ ነቲ ኣቑሑ ገላብጦ ከሎ ንሪኦ። ስለምንታይ? ንጽድቂ ኣግረሲቭ ሰብ ክትከውን ኣለካ። ባህሪኻ ሕማቕ ደኣ ኣብ ካልእ ክኸውን የብሉን እምበር፣ ነቲ ናይ እግዚኣብሔር ነገር እንታይ ክትከውን ኣለካ? ወሳኒ ሰብ ክትከውን ይግብኣካ ማለት እዩ። ስለዚ ኢየሱስ ክርስቶስ በቃ ነቲ ነበረ ከምዚ ግልብጥ ምስ ኣበሎ፣ እዚ ትገብር ካብ ኮንካሲ መን ተቓይሙ? ጽድቂ ክገብር ከለኹ እስኪ በሉ፣ መን ይቃወመኒ? ኣይተቃወመንኩ። ኢየሱስ ከም ሰብ ተሪእዎ፣ እስኻስ ነቲ ንብረተይ ገለ መለ ዝበለ ሰብ የለን። እዚ ትገብር እንድሕር ኮንካሲ ኢሎም። ሓቂ እዚ ትገብር እንድሕር ኮንካ እንታይ ትምህርቲ ተርእየና እያ መጽያ? እ? እንታይ ትምህርቲ ተርእየና? እዚ ትገብር እንድሕር ኮንካሲ እንታይ ትምህርቲ ተርእየና? ትምህርቲ ድማ ነጊርዎ ማለት እዩ። ብጀካ እቲ ትምህርቲ ዮናስ ኢልዎ። እ? ካብኡ ዝዓቢ ትምህርቲ የለን። ሓቂ ወዲ ሰብ ኢልዎ። ወዲ ሰብ ከኣ ንዮናስ እኮ ምስ ምንታይ ምጽኡ? ምስ ርእሱ እኮ ምጽኡ። ካብዚ ዝዓቢ ትምህርቲ የለን። ብጀካ እሱ ትምህርቲ ካልእ የለን። ሕጂ ሰብ ኣይተረድኦም። ጥራይ ናይ ዮናስ ነገር ዝሓስቡ ዝኽእሉ። ግን ካብ ምዉታት ተሰ ንመጀመርያ ግዜ የሱስ እዩ። ሓቂ ወዲ ሰብ ድማ ብሳልሰይቲ መዓልቲ እንታይ ክገብር ኢሎም ክትስእ እዩ። ንገለ ጽሉል ክብልዎ ይኽእሉ እዮም። ገለ ዕሽነት ክመስሎም ይኽእል እዩ። ስለዚ ዘበንና እንታይ ንግበር? ነስተውዕል። ናይ ምንታይ ኢለኩም እየ? ንሕና ግዜና ክንፈልጥ ይግባኣና። ከመይ ጌርና ክንወጽእ ምስ ኣምላክ ከም ዘለና። ካልኣይቲ፣ ኣበየናይ ወለዶ ከም ዘለና። ሳልሳይ፣ ምስ ምዉታት ከይንነብር፣ እቲ ምጽኣት ናይ ጎይታ እንታይ ክንገብር እንፈልጥ ሰባት ክንከውን ይግባኣና። ስለዚ ዘበን ዘይፈልጥ ሰብ እንድሕር ኮይኑ፣ ኣብ ብዙሕ ናይ ኮንፊውዥን ክኣቱ ይኽእል እዩ፣ እምነቱ ከጥፍእ ይኽእል እዩ። ጎይታ የሱስ ይባርኩም። ንእሽተይ ክንጽሊ ኢና፣ እግዚኣብሔር ይባረክ። እስኪ እዚኣ ኣሞጽ መን ኣሎ ዘንበለይ ናይ መወዳእታ? እዚኣ ኣንበለይ ኣሞጽ። ኣሞጽ ኣንበለይ። ኣሞጽ። ኣሞጽ 5፣ ክብሪ ንኣምላኽ ይኹን። ዘመናት ግዜ፣ ካብ ግዜ ናበይ ዝመጽእ? ናብ ዘመን ኢና ንኸይድ። ሓቀይ? 5 ኣብ ክንደይ? 5:13። ክፉእ ዘመን እዩ እሞ፣ ስለዚ እቲ ለባም በዚ ኸምዚ ዘመሰለ ዘመን ስቕ ይበል። ራእይዎ? እንታይ ይብል ኣሎ? ክፉእ ዘመን እዩ እሞ፣ እቲ ለባም እንታይ ይግበር? በዚ ክፉእ ዘመን እንታይ ይግበር? ስቕ ይበል። ስለምንታይ? እቲ ክፉእ ዘመን፣ እስከ ኣነ በሉ፣ ንክፉእ ዘመን እስኪ በሉ። ከምልጥ እንዳ እየ ዝኽእል እምበር፣ ክመልሶ ንዘመን ግን ኣይንኽእልን። ኣብዚ ደሓር ዘመን ዝወለዶ እዚ ክንመልሶ ንኽእል ኢና? ኣይንኽእልን ኢና። እንታይ ደኣ ንገብር ግን? ናይ ርእስና ከመይ ጌርና ክነምልጥ ከም ዘለና ግን እንታይ ንገብር? እግዚኣብሔር ዊዝደም ይህበና፣ ጥበብ ይህበና ማለት እዩ። እቲ ለባም እንታይ ይግበር? ብክፉእ ዘመን ስቕ ይበል። ናይ ስቕታ ዘበን ኣሎ። ስለዚ ዘበናትን ኣዋርሓትን፣ ዓመታትን ክነስተውዕሎ ይግብኣና እዩ። ስለዚ እቲ ዓመታት ኣይኮነን እግዚኣብሔር ዝቕይሮ፣ እቲ ወለዶ ግን ነቲ ዓመታት እንታይ ይገብሮ? ይቕይሮ እዩ። ቀደም ጎይታ ኩሉ ሰብ ዝርእዮሞ ቸርችታት እዚ ናይ ስፈረ ናይ ሽወደን እንተሪእሞ፣ እዘን ኣውሮጳ ብዙሕ እንተሪእሞ ሲ ኩለን ናይ ኣምላኽ ሰባት እዮም። ሕጂ ከም ምንታይ በጺሖም ኣለዉ? ጥርዚ ኣምላኽ የለን። እዚ ሕጂ እንታይ ማለት እዩ? ረሲ እንታይ ማለት እዩ? ኣምላኹ ዝረስዕ። ሓጢኣት ኢለኩም እየ ሕጂ። ካብ ሓጢኣት ናብ ምንታይ ይኸይድ? ናብ ዓመጽ። ካብ ዓመጽ ከኣ ናብ ምንታይ ይኸይድ? ናብ ረሲእነት። ዓመጽ ብሓጢኣት፣ ሓጢኣት ትጅምሮ። ሽዑ እንታይ ትገብር? ትላመሞ ነቲ ሓጢኣት። ሽዑ ናብ ምንታይ ትኸይድ? ዓመጽ ትገብሮ። ኣብቲ ሓጢኣት በቃ፣ ኖርማል ትገብሮ። እቲ ሓጢኣት ሲ ኖርማል። ሽዑ እንታይ ትገብር ኣላ? ብዓመጽ እንዳነበርካ ክትነብር። ድሕሪ ናብ ምንታይ ትመጽእ? ኣምላኽ እኮ የለን ትብል። ትጠራጠር ብዛዕባ ኣምላኽ። ትጠራጠር። ኣምላኽ የለን ናብ ዝብል ጥርጥር ትመጽእ። ስለዚ፣ እንታይ በጺሖም ኣለዉ? ኣምላኾም ክርስዑ ጀሚሮም ማለት እዩ። ናይ ወለዶም ኣምላኽ ረሲዖም፣ ነቲ መስጊድ፣ ነቲ ቸርች ዝነበረ ናብ ምንታይ ቀይሮም ኣለዉ? ንገለ ሬስቶራንት፣ ገለ ናይ መስጊድ ቀይሮም ኣለዉ። ገለ ከዓ ገለ መለ ናይ ጓይላ ናይ ዲስኮ ቀይሮም ኣለዉ። ስለዚ እንታይ እዩ ተልኩም ንኻብዚ ክፉእ ትውልዲ እንታይ እዩ ዝገብር? ክፉእ ነገር እዩ ዝገብር ማለት እዩ። እቲ ንጉስ መን እዩ? መስዋእቲ ዝሰውዐ ኣብቲ ቤተ መቕደስ ዝዓጠነ። ኣገይ እንታይ ገይሩ? ኣብቲ ክፉእ ነገር እናመፅኣ ክመፅእ ከሎ ሲ እንታይ ገይሩ? እሱ ዘይግብኦስ እንታይ ገብር? ካህናት ዝግብኦም ሲ ንሱ እንታይ ገብር እዮም እዮም? ክዓጥን። ካህናት ስጋብ ዝግርሞ እንታይ ትገብር ኣለኻ ኢሎም። እግዚኣብሔር ግን ኢሜት እንታይ ገይርዎ? ለምፂ ኣምፂሉ። ክወቅዖ ከሎ ንሪኦ ነቲ ንጉስ ማለት እዩ። ክብሪ ንኣምላኽ ይኹን። ስለዚ ኩላትና ንጸሊ። እግዚኣብሔር ተመስገን።